ዘልዓልካኒ ዝደገፍካኒ ዝረዳእካኒ ክብሪ ክህብ እየ። እግዚኣብሔር ይመስገን። ሃሌሉያ። ንሱ ኣባይ ካብ ሃለወ መን ደኣሉ ዝቃወመኒ? ጓሂሉ ኣታ ዝብለኒ ግርማ ሞገሰይ ንሱ ኮይኑኒ ኣብ በረኽቲ ዘመላልሰኒ። ኣምላኽ ምሳይ ካብ ኮነ፣ ኣምላኽ ምሳይ ካብ ኮነ፣ ንሱ ኣባይ ካብ ሃለወ፣ መን ደኣሉ ዝቃወመኒ? ኢሉ ኣታ ዝብለኒ ግርማ ሞገሰይ ንሱ ኮይኑኒ ኣብ በረኽቲ ዘመላልሰኒ። ኣምላኽ ምሳይ ካብ ኮነ፣ ኣምላኽ ምሳይ ካብ ኮነ፣ ንሱ ኣባይ ካብ ሃለወ፣ መን ደኣሉ ዝቃወመኒ? ኢሉ ኣታ ዝብለኒ ግርማ ሞገሰይ ንሱ ኮይኑኒ ኣብ በረኽቲ ዘመላልሰኒ። ኣምላኽ ምሳይ፣ ኣምላኽ ምሳይ ካብ ኮነ፣ ንሱ ኣባይ ካብ ሃለወ፣ መን ደኣሉ ዝቃወመኒ? ኢሉ ኣታ ዝብለኒ ግርማ ሞገሰይ ንሱ ኮይኑኒ ኣብ በረኽቲ ዘመላልሰኒ። ነገር ኣሎኒ ሎሚ ምስቲ ክፉእ ከሳሲ፣ ሓርነተይ ዝጻባእ ብለይቲ ብቐትሪ፣ መርገሙ ዝነዝሕ ስመይ እናሰመየ፣ ናብኡ ይመለስ እምበር ብኢየሱስ ሓራይ፣ ናብኡ ይመለስ እምበር ብኢየሱስ ሓራይ፣ ናብኡ ይመለስ እምበር ብኢየሱስ ሓራይ፣ ናብኡ ይመለስ እምበር ብኢየሱስ ነጻ። ምሳይ ካብ ኮነ፣ ንሱ ኣባይ ካብ ሃለወ፣ መን ደኣሉ ዝቃወመኒ? ኢሉ ኣታ ዝብለኒ ግርማ ሞገሰይ ንሱ ኮይኑኒ ኣብ በረኽቲ እስኪ ኣምላኽ ምሳይ ካብ ኮነ ብሓንሳእ። ኣምላኽ ምሳይ ካብ ኮነ፣ ንሱ ኣባይ ካብ ሃለወ፣ መን ደኣሉ ዝቃወመኒ? ሃሌሉያ። ብኣኻ እዩ ዘመንና፣ ብኣኻ እዩ ዕረፍትና፣ ብኣኻ ኢና ንወሳወስ እግዚኣብሔር። ሃሌሉያ። እሱ ምሳና ካብ ኮነ ከመን እዩ ዝቃወመና? ሃሌሉያ። ኣምላኽ ምሳይ ካብ ኮነ፣ እሱ ኣባይ ካብ ሃለወ፣ መን ደኣሉ ዝቃወመኒ? ኢዱ ኣልዒሉ ኣታ ዝብለኒ፣ ግርማ ሞገሰይ ንሱ ኮይኑኒ፣ ኣብ በረኽቲ ዘመላልሰኒ። ኣምላኽ ምሳይ፣ ኣምላኽ ምሳይ ካብ ኮነ፣ ንሱ ኣባይ ካብ ሃለወ፣ መን ደኣሉ ዝቃወመኒ? ኢዱ ኣልዒሉ ኣታ ዝብለኒ፣ ግርማ ሞገሰይ ንሱ ኮይኑኒ፣ ኣብ በረኽቲ ዘመላለሰኒ። እስከ ኣምላኽ ምሳይ፣ ኣምላኽ ምሳይ ካብ ኮነ፣ ንሱ ኣባይ ካብ ሃለወ፣ መን ደኣሉ ዝቃወመኒ? ኢዱ ኣልዒሉ ኣታ ዝብለኒ፣ ግርማ ሞገሰይ ንሱ ኮይኑኒ፣ ኣብ በረኽቲ ዘመላለሰኒ። ነገር ኣሎኒ ሎሚ ምስቲ ክፉእ ከሳሲ፣ ሓርነተይ ዝጻባእ ብለይቲ ብቐትሪ፣ መርገሙ ዝነዝር ስመይ እናሰመየ፣ ናብኡ ይመለስ እምበር ብኢየሱስ ነጻ እየ። ናብኡ ይመለስ እምበር ብኢየሱስ ሓራ እየ። ነገር ኣሎኒ ሎሚ ምስቲ ክፉእ ከሳሲ፣ ሓርነተይ ዝጻባእ ብለይቲ ብቐትሪ፣ መርገሙ ዝነዝር ስመይ እናሰመየ፣ ናብኡ ይመለስ እምበር ብኢየሱስ ነጻ እየ። ናብኡ ይመለስ እምበር ብኢየሱስ ሓራ እየ። ኣምላኽ ምሳይ ካብ ኮነ፣ ንሱ ኣባይ ካብ ሃለወ፣ መን ደኣሉ ዝቃወመኒ? ኢዱ ኣልዒሉ ኣታ ዝብለኒ፣ ግርማ ሞገሰይ ንሱ ኮይኑኒ፣ ኣብ በረኽቲ ዘመላልሰኒ። ኣምላኽ ምሳይ ካብ ኮነ፣ ንሱ ኣባይ ካብ ሃለወ፣ መን ደኣሉ ዝቃወመኒ? ኢዱ ኣልዒሉ ኣታ ዝብለኒ፣ ግርማ ሞገሰይ ንሱ ኮይኑኒ፣ ኣብ በረኽቲ ዘመላልሰኒ። ሃሌሉያ፣ ሃሌሉያ። እስከ እግዚኣብሔር ይመስገን። ካብ ዘለናዮ ኩላትና ሓፍ ኢልና ንኣምላኽ ክብሪ ነምጻሉ። እስኪ እንደገና ንኣምላኽ ብጣቕዒትን ብእልልታን ክብሪ ሃብዎ። ሃሌሉያ። ክንገብሮ ከለና ንኣምላኽ ኢልና ስለ ንገብሮ፣ እቲ ዝበለጸ ናትና ንግበሮ። ኣምላኽ ዝተመስገነ ይኹን። እስኪ ንኣምላኽ እንደገና ሃሌሉያ። ረዲእኒ ዝብል ሰብ ተልዩ ኣብ ማእኸልና፣ ኣምላኽ ምሳይ ኣሎ ዝብል ሰብ ተልዩ ኣብ ማእኸልና፣ ሃሌሉያ፣ ሃሌሉያ። ካብ በላዒ፣ ካብ ወሓጢ ኣውፂኡ ሰብ ዝገበረኒ፣ ንቁም ነገር ዝገበረካ እግዚኣብሔር፣ ሃሌሉያ። ንኣምላኽ ነመስግኖ፣ ሃሌሉያ። እንደገና ንጎይታ ክብሪ ሃብዎ። ኣሕዋተይ፣ ምዝራብ ሓይሊ ኣለዎ። ምዝራብ ሓይሊ ኣለዎ እስከ በሉ። ኢየሱስ ክርስቶስ ጎይታ እዩ። ህይወት ኣበይ ዘሎ? ኣብ ምዝራብ። ሞት ኣበይ ዘሎ? እስኪ ኣምላኸይ ምሳይ ኣሎ፣ ሃሌሉያ። ረዳእየይ ምሳይ ኣሎ በሉ፣ ሃሌሉያ። ሳምታይምስ ሰይጣን ክዓብሰካ እዩ ዝመጽእ። ህያዋን ንኣምላኽ የመስግንዎ እዮም። እረ ኣሜን እባኒ። እስኪ ስቕ ኣይብልን እየ በሉ፣ ሃሌሉያ። ስቕ ኣይብልን እየ በሉ፣ ሃሌሉያ። ወላ ስቕ ሕትም ዘብል ኩነታት ተመጸሲ ስቕ ኣይትበል ኢኻ። ኣሜን ዶኒ። እስኪ ኣምላኽ ኣሎ ምሳይ፣ ረድኤተይ ምሳይ ኣሎ። ብኡ እየ ዝስዕር ዘለኹ፣ ብኡ እየ ዝነብር ዘለኹ፣ ብኡ እየ ዝዕወት ዘለኹ። ፈትዩ ድዩ ጸላኢ ዘንብረካ ዘሎ? ኖ፣ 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 ኖ። እግዚኣብሔር ይባረኽ። ኣብ ምህለላ፣ ኣብ ጸሎት፣ ኣብ ጾም እንዲና ቀኒና፣ ኣእዳውና ዘርጊሕና ንኣምላኽ ክብሪ ንሃቦ። ሃሌሉያ። ኣብ ሳምንትታት እዚ ዝጸለናዮ ብዛዕባ ህዝብና ጸሊና፣ ብዛዕባ መራሕትና ህዝብና፣ ብዛዕባ ኣቦታት፣ ብዛዕባ ኣዴታት፣ ብዛዕባ መራሕቲ ሃይማኖት፣ እግዚኣብሔር ይመስገን፣ ብዛዕባ ካህናት፣ ብዛዕባ ሸኻት፣ ብዛዕባ ኩላቶም ጸሊና፣ እግዚኣብሔር ከኣ ሰሚዕና፣ ኣምላኽ ዝተመስገነ ይኹን። ብዛዕባ ኢትዮጵያ ጸሊና፣ እግዚኣብሔር ኣምላኽ ዝተመስገነ ይኹን። ሕጂ ከኣ ሎም መዓልቲ እያ ሓቀይ ምሽታ ኒው ይር ናይ ኢትዮጵያ። ሎሚ ድያ? ያ፣ ሎሚ እያ ሓዳሽ ዓመት። እንኳዕ በሉ ናብ ሓድሽ ዓመት ናይ ኢትዮጵያ ኣብጽሓኩም። ኣሜን ዶኒ፣ ኣሜን ዶኒ። ትማሊ ጸለናያ ክንደግማ ኢና። ትማሊ ጸለናያ ክንደግማ ኢና። ግን ኩላትና ካብ ልብና ንጸሊ ኢና። እዚ ህዝቢ እዚ ሲ ይፋቐር እዩ። እዚ ህዝቢ እዚ ክፈላለ ይደልን እዩ። ኣለኹም ዶ ምሳይ? ቁሩብ ኪት ተልካ ድማ ብደም፣ ብስጋ፣ ብትውልዲ እንታይ ተኾይኑ እዩ? ተተኣሳሲሩ እዩ። ትርእይዎ ዶ ነርኩም? እቲ ዶብ ምስ ተኸፍተ፣ ሰብ ከመይ ኢሉ መትሓዝ ዘይብሉ ነፊጹ ተሓቋቒፉ፣ ኣብቲ ልቢ ሰብ ከምኡ እዩ ዘሎ። ፍተውዎ ጽልእዎ። ግን ውሑዳት፣ 10 ኣብ ኢትዮጵያ፣ 10 ኣብ ኤርትራ፣ 10 ኣብ ትግራይ፣ ኣብ 10 ኣብ ኦሮሞ ኣለዉ ኤሊታት መራሕቲ። ህልኽ ስለ ዘለዎም፣ ትሕትና ስለ ዘይብሎም፣ ምሕረት ክገብሩ፣ ክረዳድኡ ስለ ዘይፈተዉ፣ እዚ ኩሉ ህዝቢ እንታይ ይኸውን ኣሎ? ይሃልቕ ኣሎ። ሕጂ ንኣምላኽ እንታይ ኢና ኢልናዮ? ልቢ ሃቦም ነዞም መራሕቲ። ኣሜን ደኒ። ኣብ ኤርትራ ዘለዉ መራሕትና እንታይ ግበሮም ኢኻ? በቃ ልቦም ክርሕርሕ። ኣብ ትግራይ ዘለዉ መራሕቲ ልቦም እንታይ ክኸውን? ክርሕርሕ። በቃ ምሕረት ተገባቢርካ ስኒ ህዝቢ ዘይተሓቋቐፍ። ኣለኹም ዶ ምሳይ? ኣብ ኢትዮጵያ ዘለዉ ናይ ኢትዮጵያ መራሕቲ ናይቲ ማእኸላይ መንግስቲ እግዚኣብሔር ርሕራሐ ክህቦም፣ ድንጋጸ ክህቦም። ናይ ኦሮሞ መራሕቲ እግዚኣብሔር ድንጋጸ ክህቦም። እዚ ካልኣይ ግዜ ተወሊዑ ዘሎ ሕሰብዎ እሞ፣ ህይወት ሰብ እኳ ይጠፍእ ዘሎ። ነፍሲ እኳ እያ ትጠፍእ ዘላ። ሓውኻ ሓፍትኻ ኣብኡ እንተዝመውት፣ ወድኻ፣ ኣቦኻ፣ ኣዴኻ ኣብኡ እንተዝጥበስ፣ ወይ ከኣ ንስኻ እንተትኸውን ከመይ ይመጓሃየ? እግዚኣብሔር ኣምላኽ ኣብዚ ዓመት እዚ፣ ኣብዚ ሓድሽ ዓመት እዚ፣ እግዚኣብሔር ኣምላኸይ ርሕሩሕ ልቢ ፍጠረሎም። ውሽጦም እግዚኣብሔር በቃ ካብቲ ምድሪ ንላዕልስ ንህዝቢ ከፍቅሩ፣ ነቲ ህዝቢ ክሓልሉ፣ ነዚ ምስኪን ህዝቢ ክርሕርሕሉ እግዚኣብሔር ልቦም እግዚኣብሔር ንስኻ ተንክፎ። ኣራሕርሓዮ ልቦም፣ ኣእምሮ ሃቦም፣ ጥበብ ሃቦም እግዚኣብሔር ኣምላኸይ፣ ምስትውዓል ሃቦም እግዚኣብሔር ኣምላኸይ። እዚ ፈስስ ዘሎ ደም መወዳእታ ክግበረሉ፣ እዚ ውግእ እግዚኣብሔር መወዳእታ ክኸውን እግዚኣብሔር ኣምላኸይ ብኢየሱስ ክርስቶስ ስም ኣብ ኤርትራ ይኹን፣ ኣብ ትግራይ ይኹን፣ ኣብ ዓፋር ይኹን፣ ኣብ ኣምሓራ ይኹን፣ ኣብ ኦሮሞ እቲ ብመልክዕካ ዝተፈጥረ ሰብ እዩ ዝመውት ዘሎ። እቲ ምስልኻ ዘለዎ ሰብ እዩ ዝመውት ዘሎ እሞ ብኢየሱስ ክርስቶስ ህያው ስም ንመራሕትና ሒዝና ንጽሊ ኣለና። እዚ ዓመት እዚ ዓመት ዕርቂ ይኹን። እዚ ዓመት እዚ ዓመት ሰላም ይኹን። እዚ ዓመት እዚ ዓመት ርሕራሐ ይኹን። እዚ ዓመት እዚ ዓመት ትሕትና ይኹን። እዚ ዓመት እዚ ዓመት ምቅብባል ይኹን። ጎይታ ክትረድኦም ንጽሊ ኣለና። ነዚ ኣብ ሰሙን እዚ ዝጸለናዮ ጸሎት ኩሉ ስለ ዝሰማዕካና ንዓኻ ክብሪ ንህበካ ኣለና። ንዓኻ ነመስግነካ ኣለና። ኣታ ጸሎት እትሰምዕ፣ ለምኑ ክወሃበኩም ዝበልካ፣ ኳሕኩሑ ክኽፈተልኩም ዝበልካ፣ ድለዩ ክትረኽቡ ዝበልካ እግዚኣብሔር እዚ ስለ ትገብር ንዓኻ ነመስግነካ ኣለና። ንዓኻ ነኽብረካ ኣለና። ንዓኻ ነመስግነካ ኣለና። ሃሌሉያ። ኢየሱስ ብኹሉ ነገር ንሽምካ፣ ሽምካ ልዕል ይበል። ሃሌሉያ። እግዚኣብሔር ኣምላኽ ዝተመስገነ ይኹን። መዘምራን እታ ናይ ደም ኢየሱስ መዝሙር እሞ ዘምርዋ። ኣብ ዘለናዮ መንፈስ ኮይንና እግዚኣብሔር ይመስገን። ካብዚ ኩነታትና ንውፃእ። ኣሜን ዶኒ። ካብ ኩሉ ነገራት ንውፃእ። ሕጂ ናበይ ገጽና ንኸይድ መሲልኩም? ናብ መስቀል ንጠምት። ኣብ መስቀል ጎይታ ፍቕሪ ኣሎ። ኣብ መስቀል ጎይታ ፈውሲ ኣሎ። የሱስ ክርስቶስ ጎይታ እዩ። መስቀል ጎይታ ምፍታሕ ኣሎ። ሎሚ ፈውሲ ኣብ ማእኸልና ክኸውን እዩ። ኣሜን ዶኒ። ፈውሲ ይኹን ዶ ማእኸልና? ዝኾነ ይኹን ዓይነት ሕማም ተፈዊስካ ክትወፅእ ትኽእል ኢኻ። ክብደት ካባኻ ወዲቑ ነፃ ኾንካ ክትወፅእ ትኽእል ኢኻ። ተዓፅወካ ደገ ተኸፊትልካ ክትወፅእ ትኽእል ኢኻ። ግን ኣብ ዝኾነ ይኹን ኩነታት ኮይና ነቲ ዝተሰቕለ ኢየሱስ ንዘክሮ እስኪ። ደሙ ዘፍሰሰ ኢየሱስ፣ ደሙ ዘፍሰሰ ኢየሱስ፣ ጸማእኩ ዝበለ ኢየሱስ፣ ሸውዓተ ግዜ ካብኡ ደሙ ተጸንቂቑ ስጋብ ዝውዳእ ዝፈሰሰ። ሃሌሉያ። ይቕሬታ ኣሎ ኣብቲ ውሽጢ፣ ይቕሬታ እውን ንዘላለም ምሕረት ኣሎ። መሓሪ። ኣብቲ ውሽጢ። መሓሪ ጎይታ። ምሕረት እውን ንዘላለም። ፈውሲ ይኹን ሎማዓንቲ። ሃሌሉያ። ኣሎ ኣብቲ ውሽጢ። ፈውሲ እውን ንዘላለም። ከም ኣራዊት ኣይቅድስን፣ ከም ዲበላ ኣይንጽህን። ሕልናኻ ኣይቅድስን፣ ካብ ሓጢኣት ሓራ ኣይገብርን። ከም ኣራዊት ኣይቅድስን፣ ከም ዲበላ ኣይንጽህን። ሕልናኻ ኣይቅድስን፣ ካብ ሓጢኣት ሓራ ኣይገብርን። ናይ ኢየሱስ ደም፣ ናይ ኢየሱስ ደም፣ ክቡር ቅዱስ ደም፣ ናይ ኢየሱስ ደም፣ ናይ ኢየሱስ ደም፣ ናይ ኢየሱስ ደም፣ ክቡር ቅዱስ ደም፣ ናይ ኢየሱስ ደም፣ ዝቅድስ ደም። እስኪ ናይ ኢየሱስ ደም። ናይ ኢየሱስ ደም፣ ክቡር ቅዱስ ደም፣ ናይ ኢየሱስ ደም፣ ናይ ኢየሱስ ደም፣ ናይ ኢየሱስ ደም፣ ክቡር ቅዱስ ደም፣ ናይ ኢየሱስ ደም፣ ዘናግፍ፣ ዘናግፍ ደም። ናይ ኢየሱስ ደም፣ ክቡር ቅዱስ ደም፣ ናይ ኢየሱስ ደም፣ ናይ ኢየሱስ ደም፣ ናይ ኢየሱስ ደም፣ ክቡር ቅዱስ ደም፣ ናይ ኢየሱስ ደም፣ ዝቕድስ፣ ዝቕድስ ደም። ናይ ኢየሱስ ደም፣ ክቡር ቅዱስ ደም፣ ናይ ኢየሱስ ደም፣ ናይ ኢየሱስ ደም፣ ክቡር ቅዱስ ደም፣ ናይ ኢየሱስ ደም፣ ዝፍውስ ደም። ኧረ ዝፍውስ ደም እዩ። ናይ ኢየሱስ ደም፣ ክቡር ቅዱስ ደም፣ ናይ ኢየሱስ ደም፣ ናይ ኢየሱስ ደም፣ ናይ ኢየሱስ ደም፣ ክቡር ቅዱስ ደም፣ ናይ ኢየሱስ ደም፣ ዘድሕን ደም። ናይ ኢየሱስ ደም፣ ክቡር ቅዱስ ደም፣ ናይ ኢየሱስ ደም፣ ናይ ኢየሱስ ደም፣ ናይ ኢየሱስ ደም፣ ክቡር ቅዱስ ደም፣ ናይ ኢየሱስ ደም፣ ዘናግፍ ደም። ሃሌሉያ። ኢየሱስ ክርስቶስ ጎይታ እዩ። ሓደ ነገር ክንሓስብ፣ እዚ ኣብ ቅድመና ዘሎ ወይንን ሕብስትን፣ እዚ ጥበብ ኣምላኽ እዩ። ጥበብ ኣምላኽ እዩ። በሉ እስከ ሃሌሉያ። እዚ ናይ መን ጥበብ እዩ? ናይ ኣምላኽ ጥበብ እዩ። እግዚኣብሔር እዩ ነዚ ግበርዎ ኢሉ። ኣብዚ ደም እዚ ፈውሲ ኣሎ። ኣብዚ ስጋ እዚ ምፍታሕ ኣሎ። ሓርነት ኣሎ። ነፃ ምውፃእ ኣሎ። ጎይታ ኣብዚ ምድሪ እዚ እናተመላለሰ ናብ መስቀል ቀቅድሚ ምኻዱ፣ ውሰዱ፣ እዚ ንመዘከርታ ይግበርዎ። እዚ ናይ ሓድሽ ኪዳን ደመይ እዩ። እዚ እቲ ኣብ መስቀል ዝተሰቕለ ስጋይ እዩ። ክሳብ ኣነ ዝመጽእ እንደገና ኩሉ ግዜ ውሰድዎ ኢሉ። ኣምላኽ ዝተመስገነ ይኹን። ክወስድ እየ እስከ በሎ ሃሌሉያ። ኖ፣ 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 ክወስድ እየ በሎ ሃሌሉያ። እንታይ ኢኻ ትወስድ? ፈውሲ ትወስድ። ሃሌሉያ። ምፍታሕ ትወስድ፣ ሓርነት ትወስድ። ኣሜን ዶኒ? ነፃነት ትወስድ፣ ህይወት ትወስድ። ኣረ ኣሜን ባኒ። ኣረ ጎይታ ይባረኽ። ሃሌሉያ። ሎሚ ወሲድካ ሓይሊ ተቐቢልካ ክትወፅእ ትኽእል ኢኻ። ነፃ ኾንካ ክትወፅእ ትኽእል ኢኻ። ተፈቲሕካ ክትወፅእ ትኽእል ኢኻ። ሃዋርያ ጳውሎስ ድማ መንፈስ እግዚኣብሔር በቲ ዝሃቦ ከምዚ ኢሉ፣ እታ ንሕና ንባርኻ ጽዋዕ ምስ ደም ኢየሱስ ሕብረት ዘለዋ ዶ ኣይኮነትን? እታ ንሕና ንባርኻ እንጌራ ምስ ስጋ ኢየሱስ ሕብረት ዘለዋ ዶ ኣይኮነትን? ስለዚ ብዙሓት ከለና ንሕና ካብ ሓንቲ ደም ተኻፊልና ኢና እሞ ኩላትና ምስ ደም ኢየሱስ ንሓብር ኣለና ኢሉ። ካብ ሓንቲ እንጌራ ተማቒልና ኢና እሞ ኣብ ስጋ ኢየሱስ ንሓብር ኣለና። ኣሜን ዶኒ? እስኪ ናብ ሓድነት ክንመጽእ ኢና። ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። ንጉሳዊ ቤተሰብ፣ ናይ ኣምላኽ መንግስቲ፣ ናይ ኣምላኽ ክህንነት፣ ሓድነት ዝህብ ሓይሊ ኣብዚ ደም ኣሎ። ኧረ ኣሜን እባኒ። መሰረት ሓድነትና፣ ሃሌሉያ፣ ሓድነት ዝህብ፣ ሃሌሉያ። ሎሚ ፈውሲ ክወስድ እየ በሎ፣ ሃሌሉያ። ሎሚ ካብ ህይወትካ እንታይ ክወድቕ ትደሊ? እግዚኣብሔር ዘይተኸሎ ዘበለ ኩሉ ተኽሊ ተመንቂሱ ክኸይድ፣ ሃሌሉያ። ኧረ ኣሜን እባኒ። ሎሚ ምንጋፍ ክኸውን፣ ሎሚ ምንጻህ ክኸውን፣ ሎሚ ምቕዳስ ክኸውን፣ ሎሚ ምሕዋይ ክኸውን፣ ሎሚ ምጥዓይ ክኸውን፣ ሎሚ ምንጋፍ ክኸውን፣ ሎሚ ምብርታዕ ክኸውን። ሃሌሉያ። ኩላትና ክንጽሊ ኢና። እግዚኣብሔር ኣምላኽና ነመስግነካ ኣለና። እዚ ጥበብካ እዩ፣ ሓሳብ ሰብ ኣይኮነን። በዚ ጌርካ ድማ ነቶም ኣብ ሰማያት ዘለዉ መናፍስቲ ሓይልኻ ትገልጸሉ መገዲ እዩ። ኣብ ማእኸልና ድማ ክብርኻ በዚ መገዲ እዚ ክግለጽ፣ ፈውሲ በዚ መገዲ ክግለጽ፣ ምጥዓይ በዚ መገዲ እዚ ክግለጽ ስለ ዝፈተኻ ነመስግነካ ኣለና። ነዚ ኣብ ቅድሜና ዘሎ ጽዋዕ ምስ ደም የሱስ፣ ምስቲ ኣብ መስቀል ቀራንዮ ዝፈሰሰ ደም የሱስ ሕብረት ክህልዎ፣ ሎሚ ነዚ ምስተንከና ምስቲ ኣብ መስቀል ዝፈሰሰ ደም፣ ሃሌሉያ፣ ኣውቶማቲካሊ ክንራኸብ፣ ሃሌሉያ። ነዚ ሕብስቲ እዚ ንባርኾ ኣለና፣ ምስቲ ኣብ መስቀል ተሳቒሉ ዝወዓለ ስጋ የሱስ ከራኽበና፣ ፖይንት ኦፍ ኮንታክት ኮይኑ ከራኽበና ንጽሊ ኣለና። ሎሚ ክፍለጠና ብውሽጥና፣ ሃሌሉያ። ብነፍሳ ተፈለጣ ተባሂላ ኣሎ። ብነፍሳ ተፈለጣ እስከ፣ ሃሌሉያ። ዝፍለጠኒ ነገር ሒዘ ክወፅእ በሉ፣ ሃሌሉያ። ዓዊልኩም ከምኡ በሉ፣ ሃሌሉያ። እስኪ ዝፍለጠካ ነገር ሒዝካ ክትወፅእ፣ ዝፍለጠኪ፣ ብውሽጥኻ ዝፍለጠካ። ኧረ ኣሜን ድማኒ። እቲ ደም ደው ከም ዝበለስ ብውሽጣ እንታይ ኮይንዋ? ተፈሊጥዋ። ሃሌሉያ። ሎሚ ቃንዛኻ ደው ክብል ከሎ ክፍለጠካ፣ ሎሚ ሕማም ክወድቕ ከሎ ክፍለጠካ፣ ሎሚ ኣስጨናቒኻ ክውቃዕ ከሎ ክፍለጠካ፣ ሎሚ ኣብ ቤትካ ዘሸገረ ነገር ክወፅእ ከሎ ክፍለጠካ፣ ሎሚ በረኸት ኣምላኽ ክኣቱ ከሎ ናብ ውሽጥኻ፣ ህይወት ክኣቱ ከሎ፣ ሓይሊ ክኣቱ ከሎ፣ ሜቶሳዳማካ ዝፍለጠና ነገር ሒዝና ክንወፅእ ንጽሊ ኣለና። ኩሉ ክብሪ፣ ኩሉ ምስጋና ንዓኻ ይኹን ብኢየሱስ ስም። ናይ ኢየሱስ ደም፣ ናይ ኢየሱስ ደም፣ ክቡር ቅዱስ ደም፣ ናይ ኢየሱስ ደም፣ ዝፍውስ ደም፣ ናይ ኢየሱስ ደም፣ ክቡር ቅዱስ ደም፣ ናይ ኢየሱስ ደም፣ ናይ ኢየሱስ ደም፣ ናይ ኢየሱስ ደም፣ ክቡር ቅዱስ ደም፣ ናይ ኢየሱስ ደም፣ ዝቕድስ ደም። እቲ ምስጢር ኣብቲ ደም እዩ ዘሎ፣ ኣብቲ ደም ናይ ኢየሱስ። እቲ ምስጢር ኣብቲ ደም እዩ ዘሎ፣ ኣብቲ ደም ናይ ኢየሱስ። እቲ ምስጢር ኣብቲ ደም እዩ ዘሎ፣ ኣብቲ ደም ናይ ኢየሱስ። እቲ ምስጢር ኣብቲ ደም እዩ ዘሎ፣ ኣብቲ ደም ናይ ኢየሱስ። እቲ ምስጢር ኣብቲ ደም እዩ ዘሎ፣ ኣብቲ ደም ናይ ኢየሱስ። ረበጋንዳ ሲፖረ ለዲያና ማሻባ ዲያና ማንዳ። ዝፍለጠካ፣ ዝፍለጠክ፣ ዝፍለጠክ ናይ እግዚኣብሔር ነገር ናይ ኢየሱስ ደም፣ ሃሌሉያ። ኤቶሳፓካና ላዳላ ቦሺ ፖረ ናይ ኢየሱስ ደም በሉ እስከ ኣውጅዎ። ኢየሱስ ደም፣ ሃሌሉያ። ብዙሕ ግዜ ኣብዚ ቦታ እዚ፣ እዚ ደም እዚ ክፍውስ ከሎ ርኢና ኣለና። ብዙሓት ክፍትሑ ከለዉ ርኢና ኣለና። ሎሚ ክፍወሱ ዝመፁ ሰባት ተፈዊሶም ክወፁ፣ ሃሌሉያ። ሎሚ ናይ እግዚኣብሔር ኢድ፣ ናይ እግዚኣብሔር ሓይሊ ቀሚሶም ክወፁ ዝደለዩ ሰባት እዚ ነገር እዚ ተማቒሎም ክወፁ፣ ሃሌሉያ። ሃሌሉያ። ተጽዕኖ ዝገፍፍ፣ ጸልማት ዝገፍፍ፣ መጋንንቲ ዘባርር፣ ሃሌሉያ። ጊልትነስ፣ ጊልትነስ ክኸይድ እሪኦ ኣለኹ። ኧረ ኣሜን ባኒ። ዳውን ዝገብር ጊልትነስ። እግዚኣብሔር መዘከርትኡ ካብ ኣእምሮኻ ከጥፍኦ፣ ኣብ ኣእምሮኺ ከጥፍኦ። ሃሌሉያ። ዝድምሰስ ነገር ክህሉ። ሃሌሉያ። መዘከርታ ዘይብሉ ክኸውን። ሃሌሉያ። ሃሌሉያ። ብደም ኢየሱስ ተሓጺብካ። ሃሌሉያ። ንምግልጋል ዓቕሚ ክትረክብ ሎሚ። ሃሌሉያ። ከገልግል እየ በሉ። ሃሌሉያ። ንህያው ኣምላኽ ከገልግል እየ። ሓይልኻ ተሓዲሱ፣ ሓይልኺ ተሓዲሱ። ሃሌሉያ። ኢየሱስ በቲ ዝተታሕዘሉ ለይቲ እንጌራ ኣልዒሉ፣ ባሪኹ፣ ቆሪሱ፣ "እዚ ስጋይ እዩ፣ ውሰድዎ" በሎም። ብሓደ ኮይንና ክንወስድ ኢና። ድሕሪ መኣዲ ንጽዋዕ ኣልዒሉ፣ "እዚ ናይ ሓድሽ ኪዳን ደመይ እዩ፣ ብትሰትይዎ መጠን ንመዘከርታይ ግበርዎ" በሎም። ሓቢርና ክንወስድ ኢና። ካብዚ ደም እዚ፣ ካብ ስጋ ዝተላዕለ ኣብ ህይወትኩም ፈውሲ ይብዛሕ። ኣቦ ዘይተኸለ ዘበለ ኩሉ ተኽሊ ይመንቆስ። ንዘመናት ዘሸገረኩም ዘበለ ቁጻራትኩም ይፈታሕ። ዝተዓጽወ ደጌታት ይከፈት። ህይወት ኣባኻትኩም ይብዛሕ። ህይወት ኣባኻትኩም ይብዛሕ። ምንጻህ ህልና፣ ምንጻህ ስጋ፣ ምንጻህ መንፈስ ይኹነልኩም። ንህያው ኣምላኽ ንምግልጋል ሓይሊ፣ ንህያው ኣምላኽ ንምግልጋል ምሕዳስ፣ ንህያው ኣምላኽ ንምግልጋል ምንቕቓሕ ይኹነልኩም። እስከ ኣእዳውና ልዒልና ስለ ደምካ ነመስግነካ ኣለና ጎይታ በሉ። ተሓሪድካ ብደምካ ዝዓደግካና፣ ሃሌሉያ። መንግስትን ካህናትን ሓንሳብ ኣፍኩም ከፊትኩም ንጎይታ ባርኽዎ። እቶም ሽማግለታት ዓው ኢሎም እንታይ እዮም ኢሎም? ተሓሪድካ ብደምካ፣ ተሓሪድካ ብደምካ። እስኪ ተሓሪድካ ብደምካ በሉ፣ ሃሌሉያ። ጎይታ ይዓድገካ ኣብዚ ዘለኻ። ማንም ፈትዩ ኣይኮነን ናብዚ ኣምጺእካ። ጎይታ ስለ ዝዓደገኪ ኢኺ ኣብዚ ዘለኻ። ኣሜን ዶኒ። ደም ኢየሱስ ስለ ዝፈሰሰልካ፣ ደም ኢየሱስ ስለ ዝፈሰሰልኪ፣ ደም ኢየሱስ ስለ ዝፈሰሰልና፣ ካብቲ ደም ዝተላዕለ ድማ ሓርነት ስለ ዝኾነልና፣ ምንጻህ ስለ ዝኾነልና ኢና ዘለና። እስኪ ንጎይታ ናይ መወዳእታ ብእልልታ ብጣቕዒት ኣመስግንዎ። Thank you። እግዚኣብሔር ይባርኩም። ኮፍ ክንብል ኢና። ስም እግዚኣብሔር ኣምላኽና ዝተመስገነ ይኹን። ናብ ቤት እግዚኣብሔር እንቋዕ ደሓን መጻኹም። Thank you። Thank you። Thank you። እንቋዕ ደሓን መጻኹም። ጥቓኹም ዘሎ ሰብ እንቋዕ ደሓን መጻኻ እስከ በልዎ። ሽም ኣምላኽ ዝተመስገነ ይኹን። ክብሪ ንጎይታ ይኹን። ግሩም ናይ ጾምን ጸሎትን ግዜ ቀኒና ኣብዚ ሰሙን እዚ ምስ ኩሎም ቅዱሳን ኣብ ዓለም ዘለዉ ኣሕዋትና ብመንፈስ ሓቢርና ክንጽልይ ክንምህለል ቀኒና። እግዚኣብሔር ኣምላኽ ዝተመስገነ ይኹን። ሓደ ነገር፣ ዓንተወይ ጆሲ ከማን ከምኡ ብለና ነይሩ። ነቲ ጸሎት ሒዝናዮ ንኺድ። ኣሜን ዶኒ። ናይዛ ኣብዛይኣ ጥራይ ንገብሮ ጸሎት ጽቡቕ እንድዩ፣ ግን ምሳና ክኸይድ ኣለዎ፣ ምስ መንፈስና ክወሃድ ኣለዎ። ኣብ ቤትና ክንከውን ከለና፣ በይንና ክንከውን ከለና ጸሎትና ንሱ ክኸውን ኣለዎ። ኣሜን ዶኒ። ኣብ መገዲ ክንከይድ ከለና በቃ ጸሎትና ንሱ ክኸውን ኣለዎ። ስለዚ ንእግዚኣብሔር እንታይ ኢልና ኢና ለሚንናዮ ዘለና? መንፈስ ምህለላን መንፈስ ጸጋን ኣብ ማእኸልና እንታይ ግበረልና? ኣብዝሓልና። ስለዚ ኩሉ ግዜ ሃገርና ህዝብና ስጋብ ዝብጻሕ እዚ ናይ ምህለላ መንፈስ ኣይንግደፎ ኢና። እግዚኣብሔር ኣምላኽ ዝተመስገነ ይኹን። ከምዚ ይብለኩም እየ ኩሉ ግዜ፣ ናይ ጸሎት ጥዑም ነገሩ እንታይ እዩ? ኣብ ካልእ ኣገልግሎት ከተገልግል ከለኻ ካብቲ ዘለካ ኢኻ ትህብ። ብጸጋ ከተገልግል ከለኻ፣ ክትዝምር ከለኻ፣ ክትሰብኽ ከለኻ ንስኻ ኢኻ ካብቲ ኣምላኽ ዝሃበካ እንታይ ትገብር? በቃ ተማቕል። ጸሎት ግን ብዛዕባ ሃገር ጸሊኻ፣ ብዛዕባ ርእስኻ ጸሊኻ፣ ብዛዕባ ንስኻ ምስ ኣምላኽ ስለ ትራኸብ መሊእኻ ኢኻ ትወጽእ። መኽሰቡ ንሱ እዩ። ኣሜን ዶኒ። ኣሜን ዶኒ። ብዛዕባ ዝኾነ ይኹን ተንበርኪኽካ ክትጽሊ ከለኻሲ ደኺምካ ኣይኮንካን ትጽሊ። ድሕሪ ኣገልግሎት ድኻም ኣሎ ኩሉ ግዜ። ኣለኹም ዶ ምሳይ? ግን በቃ ናይ ጸሎት ኣገልግሎት ክትኣቱ ከለኻ ግን ሓይልካ ኢኻ ትመጽእ። ኣምላኽ ዝተመስገነ ይኹን። እስኪ ሓውና ኣሮን እንቋዕ ደሓን መጻኻ በልዎ። ሃሌሉያ። ክብሪ ንጎይታ ይኹን። ኣብ ማእኸልና ስለ ዝመጻኻ ንኣምላኽ ነመስግኖ። ጋሻ ኣብዚኣ ይርኢ ኣለኹ። ሓፍትና ኸኣ ምሳኺ ነይራ። መን ኢኺ? ካበይ ክንመጺ ክንተላለይና እዛ ብርኽቲ? ሄለን ገብረ ክርስቶስ፣ ረሃዋ ገብረ ክርስቶስ፣ እንቋዕ ደሓን መጻኽን እስከ በልወን። ኣዝዩ ባህ ኢለና ኣብ ማእኸልና ስለ ዘለ። Praise God። እግዚኣብሔር ኣምላኽ ዝተመስገነ ይኹን። Thank you። ተሓጒስና፣ እግዚኣብሔር ይመስገን ኣብ ማእኸልና ስለ ዘለኺ። ኣብ ቤት ኣሕዋትኪ፣ ኣብ ቤት ኣቦኺ ኢኺ ድማ ዘለኺ። ምሳና ኾንኪ ንኣምላኽ ከተኽብርዮ፣ ምሳና ኾንኪ ንኣምላኽ ከተገልግልዮ፣ ክትግልገሊ ልብናን ኣፍ ደጌናን ክፉት እዩ። ክብሪ ንጎይታ ይኹን። ሽም እግዚኣብሔር ዝተመስገነ ይኹን። ስለዚ እግዚኣብሔር ይባረኽ። በቲ ዘለና ድማ ንኣምላኽ ከነኽብሮ ኢና። ኣማን ሓውና ናብዚ መጺኡ ክጽልየልና እዩ። መባእናን ዕሽርናን ከነዋጽእ ኢና። የሱስ ጎይታ እዩ። ሓፍቲ ጃንጂ፣ ሄደን ስለ ዘረኣናያ ጽቡቕ ምሳና ዓብያ ደስ ይብል። Good to see you. Thank you, Lord. ብጣዕሚ ሕያው ኣምላኽ ኢና ነምልኽ። የሱስ ጎይታ እዩ። ብጣዕሚ ደስ ዝብል ኣምልኾ። መዘምራን ተባረኹ። ሕጂ ድማ ብመባእናን ዕሽርናን ንኣምላኽ ክነምልኾ ኢና። ንጸሊ። ኣቦ ተባረኽ፣ ተመስገን፣ ክብሪ ኩሉ ንኣኻ ይኹን። ኣቦ ብኹሉ ነገር ንስኻ ጣልቃ እንዳኣተኻ ትረደና ስለ ዘለኻ ነመስግነካ ኣለና። ጸሎትና ትሰምዕ ስለ ዘለኻ ነመስግነካ ኣለና። ኣቦ ተባረኽ፣ ክብሪ ንዓኻ ይኹን። ብጎደሎ ነገር ኣቦ ትመልእ ስለ ዘለኻ ነመስግን ኣለና። ሕጂ ድማ ካብ ዝሃብካና ቆሪስና ንዓኻ ንገዛኻ ዝኸውን ሒዝና መጺና ኣለና። ክትባርኾ ንጸሊ። ኣቦ ብኹሉ ነገር ተባረክ። ብቓል ኩሉ ትረደእና ስለ ዘለኻ ነመስግን። ቀሪ ግዜና ንዓኻ ይኹን በኢየሱስ ስም፣ ኣሜን። እሺ፣ እግዚኣብሔር ኣምላኽ ዝተመስገነ ይኹን። ናብ ቃል ኣምላኽ ክንከይድ ኢና። ኣብ ዝሓለፈ ሰንበት ብዛዕባ ብጎይታን ብጽንዓት ሓይሉን በርትዑ ዝብል ቃል ሒዝና ጀሚርና። ኣምላኽ ዝተመስገነ ይኹን። እግዚኣብሔር ከበርትዓና ከም ዝደሊ፣ ድልየት ኣምላኽ ህዝቡ ንምብርታዕ፣ ከም ሰራዊት ኣምላኽ በርቲዕና፣ ሓይልና፣ ካብ ዓወት ናብ ዓወት፣ ካብ ሓይሊ ናብ ሓይሊ፣ ካብ ክብሪ ናብ ክብሪ ክንከይድ ፍቓድ ኣምላኽ ንሱ ስለ ዝኾነ። ኣሜን ዶኒ? ሎሚ ኸዓ ክንቅጽል ኢና። እግዚኣብሔር ኣምላኽ ዝተመስገነ ይኹን። ዘበርትዑና ነገራት ካብ ቃል እግዚኣብሔር ክንርኢ ኢና። ቅድሚኡ ግን ዕብራውያን ምዕራፍ 12 ፍቕዲ 1 ከነንብብ እሞ፣ ምእንትዚ ንሕና ድማ ብኽንድዚ ዝኣክል ደበና ምስክር ተኸቢብና ከሎና፣ ንኹሉ ዝኸብደና፣ ነቲ ዝጠብቀና ሓጢኣት ነርሕቕ። ኣብ ቅድሚ ኣምላኽ፣ ኣብ ቅድሜና ተሓንጺጹልና ዘሎ መቀዳደሚ ኸዓ ብትዕግስቲ እንታይ ንግበር? ንጉየ። ንጸሊ። ጎይታ ነመስግነካ ኣለና። ቃልካ ክፈተልና። መንፈስ ናይ ቃልካ ኣብ ማእኸልና ይምጻእ። ብቓልካ ኣቢልካ ስርሓና፣ የዐርየና፣ ኣተሓሳስባና ለውጦ። ቅርጺ ክህልወና፣ መልክዕ ክህልወና፣ ሓይሊ ክህልወና ግበረና። ካብ ቃልካ እግዚኣብሔር ብርሃን ክንረክብ፣ ካብ ቃልካ እግዚኣብሔር ሓይሊ ክንረክብ፣ ካብ ቃልካ እግዚኣብሔር ፈውሲ ክንረክብ ርድኣና ኢኻ። ብኢየሱስ ስም ኣሜን። ምዕራፍ 11 ዕብራውያን ብዛዕባ እቶም ኣቐዲሞም ካብ ኣዳም ጀሚሮም ንጎይታ ኣስሚሮም ብእምነት ተጋዲሎም ዝሰዓሩ፣ እሞ ኸዓ ሕጂ ኣብቲ ናይ ደበና ምስክር ኮይኖም ችር ዝገብሩና ዘለዉ፣ ኣጆኹም ዝብሉና ዘለዉ ናይ ብሉይ ኪዳን ቅዱሳን፣ ናይ ሓድሽ ኪዳን ቅዱሳን፣ ሕጂ ውስኸሉ ኣለኹ፣ ምኽንያቱ ኣብ ሓድሽ ኪዳን ኣይሰመዮምን ኣሎ ኣብኡ። በዚኦም ከምዚኦም ዓይነት ምስክር ደበና ተኸቢብና ኢና ዘለና። እቲ መገዲ ንሕና ጥራይ ኣይኮናን ኬድናዮ፣ ብዙሓት ናይ ኣምላኽ ሰባት ቅድሜና ሓሊፎሞ እዮም። ኣምላኽ ዝተመስገነ ይኹን። ኧረ ኣሜን እባኒ። ቅድሜና ነቲ መገዲ እንታይ ገይሮሞ እዮም? ሓሊፎሞ እዮም። ብኽንድዚ ዝኣክል ደበና ምስክር ተኸቢብና ኣለና። በብሓደ ነቶም ናይ ኣምላኽ ሰባት እናጠቐስና እሞ ዝሓለፍዎ ኩነታቶም፣ ድሕሪ ባይትኦም ክጅምሩን ክውድኡን ከለዉ ዝሓለፍዎ ኩነታት ክንሪኦ ከለና ከመይ ልቦና ይህበና፣ ከመይ ጥበብ ይህበና፣ ከመይ ሓይሊ ይህበና። ዋላ ባዕሉ ሃዋርያ ጳውሎስ ከምዚ ኣሎ፣ እቲ ኣብ ብሉይ ኪዳን ዝኾነ ኩሉ ልቦና ክህበና፣ ምስትውዓል ክህበና፣ ንትምህርትና ከም ዝተጻሕፈ ተዛሪቡ ኣሎ። ኣምላኽ ዝተመስገነ ይኹን። ስለዚ ክልተ ነገራት እዩ ኣብዚ ዝዛረብ ዘሎ። ቅድሚ ምጉያይና፣ ቅድሚ ምዕያይና፣ ቅድሚ ብዓወት ምምላስና ክልተ ነገር። ብደበና ምስክር ተኸቢብካ ከም ዘለኻ፣ እዚ መገዲ እዚ ብዙሓት ኣቦታት፣ ኣዴታት፣ ኣንስቲ፣ ነገስታት፣ ምሁራት፣ ዘይምሁራት፣ ናይ ቢዝነስ ሰባት፣ ናይ ፖለቲካ ሰባት፣ ወታደራት፣ ተምሃሮ፣ ባርያ፣ ጭዋ፣ ብዙሓት ዝሓለፍዎ መገዲ ምዃኑ ሕሰብ ኢኻ። ኣምላኽ ዝተመስገነ ይኹን። ኧረ ኣሜን እባኒ። ንስኻ በይንኻ ትኸዶ ዘለኻ መገዲ ኣይኮነን። ብዙሓት ቅድሜኻ በዚ መገዲ እዚ ሓሊፎም ተዓዊቶም እዮም። ኣሜን ዶኒ። ስለዚ በዚ ምስክር ደበና እዚ ተኸቢብካ ኣለኻ። ንስኻ ድማ ሓደ ካብኣታቶም ክትከውን ተጸዊዕካ ኣለኻ። ንስኺ ድማ ሓንቲ ካብኣታቶም ክትኮኒ ተጸዊዕካ ኣለኺ። ግን ከይደለኻዮ እናመጸ ዝጠብቀካ፣ ዝጠብቀካ፣ ዝዓግተካ፣ ዝጎተካ ነገራት ብምሉኡ እንታይ ግበሮ ኢኻ? ኣርሕቆ ኢኻ። ክብሪ ንጎይታ ይኹን። ስለዚ ኣብ ህይወትና መኸላእታ ዝኾነና ነገራት እናኣለና፣ ዕንቅፋት ዝኾነና ነገራት እናኣለና፣ ኢንዲቴይል እዝን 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 ኢለ ክጽብጽበልኩም ኣይክእልን እየ። እቶም ፕሪንስፕላት ጥራይ እየ ክዛረብ። ምኽንያቱ ንዓይ ዝጠብቀንን ንዓኻትኩም ዝጠብቀኩምን በበይኑ እዩ። ንዓይ ዝብድሃኒ ነገራትን ንዓኻትኩም ዝብድሃኩም ነገራት በበይኑ እዩ። ግን እቲ ዕላምኡ ሓንቲ እያ። ናይ ሰይጣን ዕላማ ሓንቲ እያ፣ ንህዝቢ ኣምላኽ ምድኻም። ኣለኹም ነምሳይ? ኣብ ህይወትና ዘሎ ጽቡቕ ነገር ምስራቕ፣ ዕድል ተረኺቡ ድማ ህይወትና ቶርች እንዳገበረ፣ እናሳቐየ፣ እንዳድመየ ከንብረና፣ እንዳድመየካ ይነብር። ቶርች እንዳገበረካ ስቓይ ብስቓይ ክትነብር ጥራይ ይገብረካ። ዕድል ተረኺቡ ድማ ይቐትለካ። መገድታቱ በበይኑ ክኸውን ይኽእል እዩ፣ ግን ዕላምኡ በቃ ኣዳኺሙ ኣብ ህይወትካ ዘሎ ጽቡቕ ነገር ሰሪቑ እናድመየ እናሳቐየ በቃ ኣብቲ ክትበጽሖ ዝግባኣካ ነገር ከይትበጽሕ ምግባር እዩ። ሕጂ እቲ ጸሓፊ ናይ ዕብራውያን ድማ ንሕና ኣይኮንናን ፈለምቲ፣ ቅድሜና ምስ መንግስታት፣ ምስ ኣናብስ፣ ምስ ሓዊ፣ ምስ ዝተፈላለየ ነገር ተዋጊኦም ዝሰዓሩ ናይ ኣምላኽ ሰባት ኣለዉ። ኣሜን ዶ ክሰምዕ? ብብዙሕ ኩነታት ሓሊፎም ንኣምላኽ ብእምነት ዘስመርዎ ሰባት ኣለዉ። እዚኣቶም ንዓና ምስክር ደበና እዮም። ስለዚ ኣብ ህይወትና እቲ እናመጸ ዝጠብቀና፣ ኣብ ህይወትና እናመጸ ዝዓግተና፣ ኣብ ህይወትና እናመጸ ዘሸግረና ነገራት ካብ ህይወትና ብምእላይ፣ ብምርጋፍ፣ ምርጋፍ እስከ በሉ። ክብሪ ንጎይታ ይኹን። እታ ምንጋፍ ትብል ቃል ፋሽን ኮይና ሕጂ መጽያ እምበር ካብዚኦም እዩ ምንጋፍ ዘድልዮ ሰብ። ኣሜን ዶኒ? ኧረ ኣሜን ዶኒ? ካብዚኣቶም እንታይ ምግባር የድልዮ? በቃ መዓልታዊ እንዳተናገፍካ፣ ካብ ዝጠብቀካ ነገር እንዳተናገፍካ፣ እንዳምለጥካ፣ እንዳወጻኻ ናብቲ ኣምላኽ ዝበለካ ነገር ምጉያይ እዩ ማለት እዩ። ክብሪ ንጎይታ ይኹን። ሕጂ ርኢኹም፣ ጸላኢ ድማ ፐርፐዝሊ ይሰርሓሉ። ሰሎሞን ከምዚ ኢሉ፣ መንፈስ ገዛኢ እንተ ተላዕለካ፣ መንፈስ ገዛኢ እንታይ ተገበረካ? እንተ ተላዕለካ፣ ትዕግስቲ ንብዙሕ ኣበሳ ተህዲኣ እሞ ስፍራኻ እንታይ ኣይትግበር ኢኻ? ኣይትሕደግ ኢኻ። ዘለካ ፖዚሽን፣ ዘለካ ጸጋ፣ ዘለካ ውልድነት፣ ዘለካ ጽድቂ፣ ዘለካ ሰላም ኣይትሕደግ ኢኻ። ኣሜን ድማኒ። ኧረ ኣሜን ድማኒ። እስከ ስፍራኻ ኣይትሕደግ በሉ። ሃሌሉያ። ስፍራኻ ምስ ሓደግካ እዩ ጸላኢ መሊሹ ዝደቑሰካ። ስፍራኻ ምስ ሓደግካ እዩ መመሊሱ እንዳዳኸመ፣ እንዳዳኸመ፣ እንዳዳኸመ። ቀደም ቆልዑ ከለና እንታይ ንገብር ነርና? ብፍላይ ኣነ ተባኣሳይ ስለ ዝነበርኩ፣ ኣሕዋት ዘለዎም፣ ዝዘርዩ ኣሕዋት ዘለዎም እንተኾይኖም ኣብ ገዛውትና ክንበኣስ ኣይኮንኩን ዝብሎም። ኣለኹም ዶ ምሳይ? ኣብ ካልእ ቦታ እንታይ ንግበር? ዘራይ ኣብ ዘይብልካ። ኣለኹም ዶ ምሳይ? እቲ the best ሰለስተ ዕሩኽ ኢና፣ ሰለስተ ዕሩኽ ኢና ጎይታ ተቐቢልና ነዊሕ ግዜ ብሓንሳብ ዝተጓዓዝና። ሕጂ ኣብ ጀርመን ኣሎ፣ እቲ ሓደ ኸኣ ኣብ ስዊድን ኣሎ። ሕጂ እቲ ኣብ ጀርመን ዘሎ፣ ከምዚ ክርክር ዓይነት ኢና ነርና። ኣነ ሕምቆ እንድየ፣ ግን ብዙሓት ዓበይቲ ኣሕዋት ስለ ዘለውዎ፣ ንሳቶም ስለ ዘፈራርሁ ክርክር ኢና ተባሂልና ነርና። ኣየሕምቐካ፣ እንታይ ኣይትገብረኒ፣ ኣይተሕምቐኒ፣ ግን ኣይተዋሕጠትለይን። እታ ነገር እንታይ ኣይኮነትን፣ ኣይተዋሕጠትለይን። ምኽንያቱ ነዚ ሲ በቃ ከርእዮ ኣለኒ ዝብል ኣብቲ ውሽጠይ ነይርኒ። ሓደ መዓልቲ ሓደ ሓውና እንዳ ሚካኤል መንፈሳውያን ዝበሃሉ መዝሙር ጀሚሮም ኣለዉ እሞኒ ትኸይድ ዲኻ ኢልኒ። ንሱ ክኸይድ እየ ምስ በለ ጽቡቕ፣ ካብ ገጀረት እንዳ ሚካኤል ኣብ ጸጸራት ኣብኣ ክንራኸብ ኢና ኢለ እየ ከይደ ሽዑ ኣነ። ሸዓ ምሸት ጎይታ ህይወተይ ለዊጥዋ። ሸዓ ምሸት ምስኡ ዕሩኽ ኮይንና። በቃ እግዚኣብሔር ኣምላኽ ዝተመስገነ ይኹን። ሕጂ ጸላኢ እቲ ኦልቲሜት ዕላምኡ ስፍራኻ ንምግዳፍ እዩ። ካብቲ ውሑስ ዝኾነ ቦታኻ፣ ስፍራ ክብረትካ፣ ስፍራ ጽድቅኻ፣ ስፍራ ሓይልኻ ይደፍኣካ፣ ንው ኣቢሉ ይደፍኣካ እሞኒ በቃ ካብ ቦታኻ ምስ ወጻኻ የዳኽመካ ማለት እዩ። ግን ከምዚ ጌርና ነቐምጦ፣ ኣብ ህይወትና ሰለስተ ነገር ንሕሰብ ዘዳኽሙና ነገር። ቀዳማይ፣ ግዜኻ ካብ ዝበልዕ ነገር፣ ንግዜኻ እንታይ ካብ ዝገብር ነገር፣ ካብ ዝበልዕ ነገር። ግዜኻ እንድሕር ጸላኢ ተጠቂሙሉ ንዓኻ ክጥቀመልካ very simple እዩ። እቲ ነትን ኣይብለኩምን እየ። ግዜኻ ካብ ዝበልዕ ነገር፣ ንግዜኻ ኣብ ግቡእ ማለት ምሉእ መዓልቲ ክትጭነቕ ትኽእል ኢኻ እኮኒ። ቅድሚ ሕጂ እውን እዚ ምስክርነት እዚ ነጊረኩም ኣለኹ። ኣነ ኣብ ኤርትራ ከለኹ ብሓደ እዋን ሓንቲ ሓሳብ ሰዲድለይ ሸይጣን ኣብ ኣእምሮይ። እታ ሓሳብ እቲኣ ከተጨንቐኒ ጀሚራ። ካልእ ሓሳብ ኣይሓስብን እየ ነይረ። ምሉእ መዓልቲ ነቲ ሓሳብ ክሓስባ ጀሚረ። ወላ ኣብ መገዲ እንዳኸድኩ እታ ሓሳብ ኣብ ኣእምሮይ እያ ዘላ። ክልተ መዓልቲ ኮይኑ ርእሰይ ክትኮስ ደልዩ። ኣለኹም ዶ ምሳይ? ደን ክድቅስ ከለኹ ድማ ሪዋይንድ ገብሮ ኸዓ ሰይጣን ብሕልሚ ኸዓ ይመጸኒ እቲ ሓሳብ ማለት እዩ። ኣብ ሳልሰይቲ መዓልቲ ናይ ጸሎት ግዜ ነይሩ። ጎይታ ረዲእና ኣብታ ጸሎት ምስ ከድኩ እቲ ናይ እግዚኣብሔር ሰብ ውሽጠይሲ ከምዚ ገይሩ ቦርቢሩ ኣውፂኡ ተዛሪብኒ። ኣብዚ እዝነይ ኮይኑ እንዲ ዝዛረብ ነይሩ። ኣእጋረይ ትራማር ስጋብ ዝገብር ማለት ስኒ ኩለን ተን ዝኾነን ዘለኹ፣ ኩለን ተን ዝሓስበን ዘለኹ ነገራት ብምሉአን ተዛሪቡ። ጎይታ እንታይ ኢልኒ መሲልኩም ሽዑ? ኣነ ብዛዕባኻ ክሓስብ፣ ንስኻ ብዛዕባ ሽግርካን ብዛዕባ ቤተሰብካን ክትሓስብ ኣይተሰማማዕናን። ጾርካ ናባይ ደርብዮ፣ ኣነ ድማ ከዕርፈካ እየ። ሰለስተ መዓልቲ ጾምን ጸሎትን ወሲደ መቐይሮ ናይ ህይወተይ ኮይኑ። ብዙሕ ዝጭነቕ ሰብ ኣይኮንኩን ሕጂ ኣነ። ከምዚ ድንብር ዘይብሎ ዓይነት ሰብ ገይሩኒ፣ ካብኡ ንንዮ እግዚኣብሔር። ግን ምተጸለልኩ ሽዑ። እግዚኣብሔር ኣምላኽ ዝተመስገነ ይኹን። ሕጂ ሓሳብ ሰደልካ እሞ ሙሉእ መዓልቲ ግዜኻ እንታይ ትገብሮ ንሳ ትበልዓ። ሕጂ ግዜኻ ዝሽርሽሮ ነገር እንታይ እዩ? ግዜኻ እንድሕር ጸላኢ ወሲድዎ፣ ሓይልኻ ወሲድዎ ኣሎ ማለት እዩ። ንግዜኻ እንድሕር ሞኒተር ክገብሮ ጀሚሩ ንሓይልኻ እንታይ ገይርዎ ኣሎ? ሞኒተር ገይርዎ ኣሎ ማለት እዩ። ስለዚ በየን ይምፃእ በየን ይምፃእ ኢቫሉዌት ክንገብር ኣለና። ሪኢቫሉዌት ንግበር። ኣብ ምንታይ እዩ ጸላኢ ዝብለጸለይ ዘሎ? ኣብ ምንታይ እዩ ጸላኢ መጺኡ ንግዜተይ? ካልኣይ ንሕልናኻ ንሓሳብካ ዘበላሹ ነገር ወይ ዘድክም ነገር። ጸላኢ ወቕዓካ ኣብ ርእስኻ፣ ንሕልናኻ ምስ ወቕዖ፣ ነፍሳዊ ክፍልኻ ምስ ተቖጻጸሮ ማለት እዩ። በቃ ኩሉ ነገር ሰባት ኣብዚ ዓዲ ዝጥቀሙላ ቃላት ኣላ። ኣብ ዲፕሬሽን ኣትዩ ሰብ ክብሉ ሰሚዕኩም ዶ ኣለኹም? እወ። እንታይ ማለት እዩ? ኣብ ጸልማት ኣትዩ ማለት እዩ። ኤቭሪቲንግ ንዑ እንታይ እዩ? ዳርክ እዩ ማለት እዩ። ዘምጻኻ ተምጻኻ ሽዑ እንታይ እዩ ኣይኮነን? ኣብቲ ገዛ ኩሉ ነገር ኣሎ። ፍሪጅ መሊኡ እዩ፣ ምግቢ ተቐሪቡ ኣሎ። በቃ እቲ ሶፋ ጥዑም እዩ፣ ግን ኮፍ ተበሎ ኣይጥዕመን እዩ፣ መደቀሲኡ ኣይጥዕመን እዩ፣ ምንም ነገር ኣይጥዕመን እዩ። ሓደ ደኣ ከምኡ ኢሉ ሓደ ኣገልጋሊ እናሰበኸ ከሎ ሲ ጎይታ ተደይዕሪፍካ ዋላ ፍርናሻ ተቐየርካ ኣይትድቅስን ኢኻ ኢሉ። ሓደ ሃብታም ሰብኣይ ከኣ ኣብቲ ቸርች ነይሩ፣ ሽዱሽተ ፍርናሻት ቀይሩ ክድቅስ ኢሉ። ፋይናል እንታይ ዓይነት ፍርናሽ ገዚኡ? ናይ ማይ ፍርናሽ፣ ማይ ዝመልአ ፍርናሽ ምሽ ኣሎ፣ ግን ድቃስ የብሉ። እዚኣ ሓዝዋ ኢኹም። ሰይጣን ኢሉ ኣብ ዮሃንስ ኣብ ሓሳብ ወይ ድማ ኣብ ልቢ፣ ኣብ ኣእምሮ፣ ኣብ ነፍሲ ናይ ይሁዳ ኣስቆሮታዊ ሓሳብ እንታይ ገይሩ ነይሩ? ይእትዎ ነይሩ። እዛ ዘለናያ ንነብረላ ዘለና ዓለም ሰይጣን፣ ሜድያ፣ ናይ ሂዩማኒዝም ፍልስፍና፣ እዚ ኩሉ ኣጸቢቖም ተረዲኦሞ እዮም ካባና ንላዕሊ። ንሓደ ሰብ ክትውንኖ እንድሕር ደሊኻ እንታይ ኢኻ ትውንን ማለት እዩ? ሓሳቡ ኢኻ ትውንን። ንሓደ ሰብ ክትቆጻጸሮ ተደሊኻ እንታይ ኢኻ ትቆጻጸር? ሓሳቡ ኢኻ ትቆጻጸር። ሶሪ። ብዝረአ፣ ብዝስማዕ፣ ብዝኽደን፣ ብዝተፈላለየ መገዲ ጌርካ ንሓሳቡ እንድሕር ተቖጻጺርካዮ፣ ድሌቱ ተቖጻጺርካዮ ኣለኻ። ስጉምትታቱ ኩሉ እንታይ ጌርካዮ ኣለኻ? ተቖጻጺርካዮ ኣለኻ። ስምዒታቱ እንታይ ጌርካዮ ኣለኻ? ተቖጻጺርካዮ ኣለኻ። That's why እዮም ኣጸቢቖም ነቲ ፕሪንስፕል ስለ ዝኣምንዎ፣ ስለ ዝፈልጥዎ፣ ሚልዮናት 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 ገንዘብ እዩ ዝወፅእ ንኣድቨርታይዝ። ኣለኹም ዶ ምሳይ? ገንዘብ በዚሕዎም መሲልኩም? ናይ ሰብ ኣእምሮ ምስ ተቖጻጸርዎ፣ እቲ ዘውፅእዎ ገንዘብ ከም ዝመልስዎ እንታይ ይገብሩ እዮም? ይፈልጡ እዮም። ጃንክ ሜይል ክንደይ ኢኹም ትጉሕፉ ንስኻትኩም? ኤቭሪ ደይ ድዩ ኣብ ገዛኹም ጃንክ ሜይል ዝመጽእ? ይመጽእ ሓቀይ ምሽ? ኣይ፣ ክንደይ ሕብርታት፣ ክንደይ ቀለም፣ ክንደይ ፕሪንተርስ እዮም ኣጥፊኦም። ሕጂ ኩሉ ግዜ ኢኻ ትድርብዮ፣ ግን ከም ገለ ክትብልሲ ርእይ ተብሎ ኢኻ። ርእይ ተብሎ እሞ ድሓር ከይተፈልጠት ንሳ ኣብቲ ኣእምሮኻ ትኣቱ እሞ ኣብ ገለ እዋን ምስ ደለኻያ ኣቤላ ኣቤላ ሴል ነይራ ኢልካ ሲ ነዘን ጃክ ካብ እንዳ ጓሓፍ ኣውፂኻ ኣበይ ከም ትሽየጥ ትደልያ ሽዑ። ሓቀይ ዶ? ሕጂ መንፈስ ገዛኢ እንተ ተላዕለካ ይብለና ኣሎ። ቀዳማይ፣ somehow, some way ነቲ ግዜኻ ማነጅ ክገብሮ እንድሕር ተላዒልካ፣ ግዜ ኣይትቆጻጸሮን ኢኻ። ኣሜን ዶ? ግዜ ግዜ ኣምላኽ እዩ። Somehow ጸላኢ መንፈስ እቲ ገዛኢ ኣእምሮኻ እንተ ተቖጻጺርዎ፣ ሓሳብ እንተ መጺካ፣ ብኡ ገይሩ ክዝውረካ፣ ከም ሪሞት ከእትወካን ከውጻካን እንተ ሓሰበ። ሕጂ እንታይ ትፈርህ ተልኩም ንኣነ? ንሕና ሕጂ ፍርቂ ዕድሜና በጺሕና ኣለና። ኣለኹም ዶ ምሳይ? ናይ ሎሚ 20 ዓመት፣ 20 years ክሓስብ ከለኹ ብጣዕሚ እዩ ዘሰንብደኒ። ደቅና ንፋሚሊ ከመይ እዮም ዲፋይን ክገብርዎ ሽዑ? ፋሚሊ ድሕሪ 20 ዓመት ከመይ ዲፋይን ክኸውን እዩ? ጀንደር ናይ ሰብ ድሕሪ 20 ዓመት ከመይ ዲፋይን ክኸውን እዩ? ምኽንያቱ ቀስ እናበለ ጸላኢ ንኣእምሮ ናይ ሰባት ይቆጻጸሮ ስለ ዘሎ ማለት እዩ። ንሓሳብ ናይ ሰባት ይቆጻጸሮ ስለ ዘሎ፣ ዓለም ኣብ ከመይ ዓይነት ካዮስ ክትኣቱ፣ ኣብ ከመይ ዓይነት ዝተሃናፈጸ ባቢሎን ማለት ሲ ኮንፊዥን ማለት እዩ። ኣለኹም ዶ ምሳይ? ኣብ ኮንፊዥን ኣትያ ዓለም ሲ ረኣይዎ፣ ከመይ ዓይነት ዲፋይን ዘይትገብረሉ ነገራት። እንታይ ዝገብር ጸላኢ? ሓይሊ ይኮነን ጥቀም። ቀስ እናበለ ነፍሳዊ ክፍልኻ እዩ እንታይ ዝገብር? ዝቆጻጸር። ክልተ ኣገልገልቲ ናይ መጀመርታ ናብ ኣሜሪካ ዝመጹሉ ግዜ፣ ካብ ኤርትራ ማለት እዩ። ካብዞም ሽሞም ክነግረኩም ኣይደልን እየ፣ ኣብ ሜድያ ስለ ዘሎ እግዚኣብሔር ይመስገን። ኣብዚ ኤርትራ፣ ካብ ኤርትራ ናብዚ መጺኦም ስኒ ናብ ኤሮጳ ምስ ከዱ መጀመርያ ማለት እዩ። በቃ እቶም ኣሕዋት ድማ ተሓጒሶም ኣገልጊሎሞም ከዛውርዎም ኢሎም ወጺኦም ማለት እዮም። እቲ መጀመርታ ምስ ወሰድዎም፣ ሓደ መዓልቲ ናብ ቢች እዮም ወሲዶሞ። እዚ ኩሉ ሰብ በቃ ኣብ ኤሮጳ ሪኦሞ ዘይፈልጡ ብዓይኖም ምስ ረኣዩ ስኒ፣ በቃ ሰንቢዶም ማለት እዩ። እቲ ዝርእይዎ ዘለዉ ነገር እንታይ ክገብሮ ይደለዩ? ዋሓጠሎም ኣይደለም። እቲ ዕርቃን ናይ ሰብ ክርእዩ ምስ ጀመሩ፣ ሕጂ በቃ ወላ ሓንቲ ኢንጆይ ኣይገበሩን። ናብ ጸሎት እዮም ኣትዮም። በኢየሱስ ክርስቶስ ስም፣ በኢየሱስ ክርስቶስ ስም፣ በኢየሱስ ክርስቶስ ስም፣ በኢየሱስ ክርስቶስ ስም። ኣብ መገዲ ዝርእይዎ ፈተና እዩ ነይሩ ንዕኦም። ኣብ ኩሉ ዝርእይዎ በዒንቶም ክኣቱሲ ኣይወሓጠሎምን። ከምኣ ጌርና ኢንጆይ ከይገበርና መጺና። ካልኣይ ግዜ ምስ መጹ ነቲ ኣእምሮ እንታይ እንዳኾነ ኸይኑ? እንዳዳፍቲ እንዳገበሩ። ሓደ ግዜ ኣብዚ እውን ከምኡ ገይሩ ኣሎ። ሓደ ሓውና ኣገልጋሊ መጺኡ፣ ዘማራይ ማለት እዩ። ናብ ስትሪፕ ወሲዶሞ መጺኦም። እቶም መዘምራን ምሸት ማለት እዩ። ምስ ወሰድዎ፣ ትብኡ ዘሎ ነገራት ምስ ረኣየ፣ ርእይ የብል እሞ መልኣኽ እግዚኣብሔር ይብል። ገለ ርእይ የብል እሞ መልኣኽ እግዚኣብሔር ይብል። ትራክት ከዓ ይዕድሉ እዮም ኣብዚ ዓዲ ከዓ። ርእይ ይመስሎ መልኣኽ እግዚኣብሔር ይብል። ድሓር ጽባሓይቱ ኣሂታ ከመይ ኣምሲኹም ደሓን ደምሲኹም ኢሎም። ግደፍ እዚ ብሩኽ ሓውና መልኣኽቲ እግዚኣብሔር ኩሎም ኣውሪደልና እዩ ከይዱ ዘሎ። እንታይ እየ ክብል ደልየ? ሕጂ እቲ ናይ ጸላኢ ኣሰራርሓ ብምስትውዓል ንርኣዮ ኢና። ቀስ እናበለ እዩ እንታይ ዝገብረካ? ንኣእምሮኻ ዝቆጻጸሮ። ቀስ እናበለ እዩ ንሓሳብካ ዝቆጻጸሮ። እንታይ ዶ ኣለዎ እዩ ናብ ምባል ትመጽእ ማለት እዩ። ብትሰምዖ፣ ብትሪኦ፣ ብኻልእ ነገራት ማለት እዩ። እግዚኣብሔር ይግንሓዮ ሰይጣን። ስፍራ ኣይሓድግን እየ እስከ በሉ። እታ ሳልሰይቲ ከዓኒ እምነትካ ዘዳኽም። እዚ ኸዓ ኣብ ውሽጢ መንፈስና እዩ ዘሎ። እምነት ኣበያ ዘላ? ኣብ መንፈስና እዩ ዘላ። ኣምላኽ ይባረኽ ስለ ኣሜሪካ። ጥዑም ዓዲ ምጺና። ኣሜን ዶኒ? እስኪ እግዚኣብሔር ይባረኽ በሉ። በቃ ኣምላኽ ይባረኽ፣ ናብዚ ጥዑም ዓዲ ምጺና። ግን ክንጥንቀቐሉ ኣለና። ትፈልጡ፣ ኣብ ሱዳን ከለኻ ምሳሕካ ብእምነት ኢኻ ትልምን። ኣለኹም ነብሳይ? ምሳሕ ብምንታይ ኢኻ ትልምን? ብእምነት ኢኻ። ኣምላኽ ከኣ ኳኽ ሰዲዱ ኸዓ እንታይ ይገብረካ? ይምግበካ። ርእስኻ ተሓሚምካ ብእምነት ኢኻ እንታይ ትገብር? ትጽሊ። ትገብሮ ዘበለ ነገራት ብምሉእ ምስ ምንታይ ዝተሓዝ? ምስ ኣማራጺ የብልካን። ኣማራጺ የብልካን። ኣማራጺ ስለ ዘይብልካ በቃ ብእምነት ብዙሕ ነገር ኢኻ ትለማመድ። ኣብዚ ምስ መጻኻ ኸዓ ኩሉ ነገር እሞ ይመልኣልካ ማለት እዩ። ሕጂ እተን መጀመርታ 6 7 ዓመት ዝመጻናለን ንሕና ኢንሹራንስ ዝበሃል ኣይነበረና። ስጋብ ኦባማ ዝመጽእ ማለት እዩ። ደቅና ስጋብ ሽዑ እንድሕር ሓሚሞም ጸልዩልና እዮም ዝብሉ ነይሮም። ኣለኹም ዶ ምሳይ? ሓደ መዓልቲ ማታንያ ተፈጊኡ ሆስፒታል ወሲድናዮ 3,000 ቢል ሰዲዶምልና። ተፈጊኡ ነታ ምፍጋእ። ሕጂ ኣማራጺ ስለ ዘይብልካ ኢንሹራንስ እውን ክገብር ስለ ዘይትኽእል እቶም ቆልዑ እውን ንሱ ስለ ዝመረጹ ክንደይ ፈውሲ ድማ ንርኢ ነርና። ልክዕ ምጽእ ምስ በለት ሕጂ ሰብ ነናቱ ሓኪም ኣለዎ። ሕማቕ ድዩ ዝብል ዘለኹ? ኣይኮነን። ግን ከመይ ገይሩ ቀስ እናበለ ንእምነትካ እንታይ ገብሮ? የዳኽሞ። ከመይ ገይሩ ቀስ እናበለ እምነትካ ከም ዘይሰርሕ፣ ልምድን ሃይማኖትን ጥራይ ከም ዝኸውን ይገብሮ ማለት እዩ። ቀደም ርእስኻ ሓሚምካ ትንብርክኽ ኢልካ ወይ ሓውኻ ድውል ኣቢልካ ጸልየለይ ርእሰይ ሕመኒ ኣሎ ኢልካ ዝቐለካ ዝነበረ ሕጂ ባኞ ኺድ ኢልካ ክፍት ኣቢልካያ ታይናዶል ኣላ ንሳ ክትወስድ እዩ እንታይ ዝገብረካ ዝቐለካ። ሓቂ ድዩ? ሕጂ ዲዛይን ኮይኑ እዩ። ጸላኢ ዲዛይን ገይርዎ እዩ። ንምንታይ ኸ ዲዛይን ገይርዎ? ኦልቲሜት ናይ ሰብ እምነት እንታይ ክገብር? ክወቅዕ ምእንቲ። እሞ ናብዚ ኤርያ እዚ ዝመጸና፣ ኣብዚ ኤርያታት እዚ ዝፍትነና እንተልዩ ድማኒ እግዚኣብሔር ሎመዓልቲ ስፍራኹም ኣይትሕደጉ ይብለና ኣሎ። ናብ እምነት ተመለሱ ይብለና ኣሎ። ኧረ ኣሜን እባኒ። ኧረ ኣሜን ዶኒ። ግዜኻ፣ ነፍስኻ፣ እንደገና ድማ እቲ እምነትካ ይኣኽለና። ክብሪ ንጎይታ ይኹን። ቀዳማይ ቆሮንጦስ፣ ሶሪ፣ ቀዳማይ ቆሮንጦስ ምዕራፍ 16 ፍቕዲ 13። በቲ ይምጻእ፣ በቲ ይምጻእ። ሕጂ ብዙሕ ብዛዕባ ጸላኢ ክንዛረብ ዕድል ክንህቦ የብልናን። ብኸመይ ንበርትዕ ኢና ንሓስብ? ኣሜን ዶኒ። እምነት እስከ በሉ። ንንዓው ኢልኩም እምነት እስከ በሉ። እስኪ እምነት በሉ። ሃሌሉያ። እምነት እስከ በሉ። በቃ። ሕጂ ናይቲ ንገብሮ ዘበለ ነገራት ብምሉኡ መሳለጢኡ እምነት እዩ። ናይቲ ንገብሮ ዘበለ ነገራት ብምሉኡ ካብ እምነት ወጻኢ ንገብሮ ዘበለ ነገራት ሃይማኖት እዩ፣ ፌክ እዩ፣ ልምዲ እዩ፣ ባህሊ እዩ። ከምዚ ይብለና ኣሎ ቃል እግዚኣብሔር ምዕራፍ 16 ፍቕዲ 13፣ ንቕሑ፣ ኣብ እምነት ጽንዑ፣ ሰብኡት ኩኑ፣ በርትዑ። ኧረ ኣሜን ዶኒ። እስኪ ጥቓኹም ዘሎ ሰብ ረኣይዎ ኢኹም። ንዓይኑ ዓይኑ ረኣይዎ ኢኹም። ከይድቅስ ከማን ከይታኸስ ስራሕ ሓዲሩ ተመጺኡ። ኖ፣ ኖ፣ ረኣይዎ እስኪ ከምዚ በልዎ ኢኹም። ንቓሕ በልዎ። ኖ፣ ኖ፣ በልዎ ብማለትኩም ኮይኑ። ኣብ እምነት ጽናዕ በልዎ። ኖ፣ ኖ፣ ማለትኩም ኮይኑ ኣብ እምነት ጽናዕ። ዋላ የሰራዊት ጌታ እግዚኣብሔር ወስኹሉ እንድሕር ደሊኹም። ሰብኣይ ኩን በልዎ። በርትዕ። ሕጂ በቲ ይምጻእ በቲ ሲ እቲ መልእኽቲ እንታይ እዩ ዝብለና ዘሎ መሲልኩም? ኩለንተን ክንዛረበን ንደሊ ዘለና ኣብዚ ክንተናኽፈን ኢና። እታ ቀዳመይቲ ንቓሕ፣ ንቓሕ፣ ንቑሕ ኩን፣ ኣለርት ኩን፣ ዓሻ ኣይትኹን። ሰብ ስቕ ኢሉ በቲ ዝኾነን ዘይኮነን በቃ ብዘይ ምስትውዓል ክመላለስ ከሎ፣ ስቕ ኢሉ በቃ ከም ውሕጅ ክኸይድ ከሎ፣ ንስኻ ግና በቃ ኣእምሮኻ፣ መንፈስካ፣ ነፍስኻ ኣስርሓዮ ኢኻ። ንቑሕ ሰብ ኩን ኢኻ። ጳውሎስ ሰይጣን ከይብለጸልና፣ ሰይጣን ከይብለጸልና ምእንቲ ሲ ውዲቱ እንታይ ንገብሮን ኢና? ኣይንስሕቶን ኢና። ነስቑ ኢለ ብወጂ ሃላ ኣይኣቱን እየ፣ ብወጂ ሃላ ኣይወፅእን እየ። መንፈስና ኩሉ ግዜ ዝነቕሐን ዝተቓነየን ክኸውን ክኽእል ኣለዎ። ኣምላኽ ዝተመስገነ ይኹን። እዚ ኸኣ በቃ ንመንፈስና ዘቓንዮ፣ ንመንፈስና ዘብልሖ፣ ንመንፈስና ኩሉ ግዜ ኣለርት ዝገብሮ መንፈስ ቅዱስ ጥራይ። ብዛዕባ እምነት ንእሽተይ ክዛረብ። ምኽንያቱ ስግኣት ናይ ጎይታ ንሱ እዩ ነይሩ። ኣብቲ መወዳእታ ዘመንሲ እምነት ዶ ክትጸንሓኒ እያ ኢሉ ሰጊኡ ጎይታ። ኣለኹም ዶ ምሳይ? እምነት ዶ ክትህሊ እያ፣ እምነት ዶ ክትጸንሓኒ እያ ኢሉ ሰጊኡ። ሕጂ ደጋጊሙ፣ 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 ደጋጊሙ ኸዓ ቃል እግዚኣብሔር ኣብ እምነት ጽንዑ፣ ኣብ እምነት ጽንዑ፣ ኣብ እምነት ጽንዑ፣ ኣብ እምነት ጽንዑ ይብለና ኣሎ። ኣምላኽ ዝተመስገነ ይኹን። ስለዚ ክሳብ ክንደይ ኢና ሲሪየስሊ ነቲ ኣብ ውሽጥና ዘሎና ንኣምላኽን ንቃሉን ንባህሪ ኣምላኽን ዘለና እምነትሲ ተገዲስና ንሕዞ? ደን እምነት ድማ ፕሮሰስ እዩ። ከምዚ ፋስት ፉድ ኣይኮነን እምነት። ኣለኹም ዶ ምሳይ? እምነት ፕሮሰስ እዩ እስከ በልዎ። ኖ፣ ኖ፣ በልዎ፣ ከምኡ በልዎ። ምኽንያቱ ኣብ ናይ ፋስት ፉድ ግዜ በጺሕና ኣለና። ብ2 ሰከንድ ምሳሕካ ተብስለሉ ግዜ እዩ። ሓቀይ ምሽ? ግን በቃ ትኹል ደም እምነት፣ ዘይነቓነቕ እምነት ኣብ ውሽጥኻ ዝውለድሲ it takes time። ብፍላይ ክልተ ነገር ክነግረኩም። ሕጊ ምስትንታን፣ ምስትንታን ንቓል ኣምላኽ እንታይ ምግባር? ሜዲቴት ምግባር ነቲ ቃል ኣምላኽ። ነቲ ቃል ኣብ ውሽጥና ድምፂ ዘለዎ ቃል ክኸውን ዝገብሮ መንፈስ ቅዱስ እዩ። እምነት ብቓል ኣምላኽ እመጽእ ድዩ ዝብል ዘሎ? ከምኡ ድዩ ዝብል? ካብ ምስማዕ እዩ ዝብል። ዝስማዕ ነገር እዩ። ኣብቲ ውሽጢ መንፈስካ እንታይ ክትገብሮ ክትክእል ኣለካ? ክትሰምዖ ክትክእል ኣለካ። ኣብቲ ውሽጢ መንፈስካ ክትሰምዖ ኤኒ ታይም ማለት እዩ። ሓንቲ ሕቶ ክሓተኩም። መንግስቲ ኣምላኽ ምእታው ዶ ይቐልል ሰብ ካብ ሕማም ምፍዋስ? ኣየን ይኸብድ? መንግስቲ ኣምላኽ ምኽባድ ይኸብድ፣ ሓቀይ ምሽ? It's very tough፣ ሰብ መንግስቲ ኣምላኽ። ግን ኣብዚ ዘለና ኩላትና መንግስቲ ኣምላኽ ከም ንኣቱ እንታይ ኢና? ርግጸኛታት ኢና። ንፈውሲ ግን ክንዲ ናይ መንግስቲ ኣምላኽ ምእታውናስ ክንድኡ እምነት ኣብቲ ውሽጥና ርግጽነት የብልናን። ስለምንታይ እዩ? ብዙሕ ግዜ ብዛዕባ ምድሓንና ነመስግን፣ ብዛዕባ ምድሓንና ንዛረብ፣ ብዛዕባ ምድሓንና እንታይ ንገብር ኢና? ነሰላስል ኢና። ኣብ ዝኾነ ጸሎትና ጎይታ ስለ ዘድሓንካኒ፣ ውሉድካ ስለ ዝገበርካኒ፣ ካብ ሞት ናብ ህይወት ስለ ዘሳገርካኒ ኢና ንብል ኩሉ ግዜ። ደሞር ክንዲ ዝሓሰብናዮ፣ ደሞር ክንዲ ዘስተንተንናዮ ኣብ ውሽጥና ሶሊድ እንዳኾነ እዩ ዝመጽእ። ኧረ ኣሜን ዶኒ። ስለዚ በቃ ካልእ ኣይኮነን እኮ። ንቓል ኣምላኽ ሓንቲ ቃል ሒዝና ንዓ ሜዲቴት ንግበራ። ብኣ ንጸሊ፣ ብኣ ንጸሊ፣ ብኣ ንዘምር። እታ ካልኣይቲ ፕሪንስፕል ከኣ ንዓኻ ደጋጊምና ንዛረባ። ደጋጊምና፣ ደጋጊምና፣ ደጋጊምና። ንስምዒትና ክትልውጦ እያ፣ ንኹነታትና ክትልውጦ እያ፣ ንነገራትና ክትልውጦ እያ። ኣሜን ዶኒ። ኧረ ኣሜን ዶኒ። ስለዚ ክልተ ነገር ኣጸቢቕና ንሕሰብ። ኣብ ውሽጥና ክንኣምኖ ንደሊ ነገር ንኡ ንሕሰብ። ኣሜን ዶኒ። እስከ ክትኣምኖ ትደሊ ነገር ንዑ ሕሰብ በልዎ። ሃሌሉያ። ክትኣምኖ ትደሊ ነገር ንዑ ተዛረብ በልዎ እስኪ። That's it. The more you speak፣ ብጣዕሚ በቃ ደጋጊምና ክንዲ ዝተዛረብናያ ውሽጥና ሶሊድ እናኾነ ክኸይድ እዩ። ቅድሚ ሕጂ ሓደ ብዛዕባ እምነት ክዛረብ ከለኹ ኣብዚ ነጊረኩም ኣለኹ። ያንጊቹ፣ ኣብ ዊልቸር ኮይና ሓንቲ ሰብ መጽያ፣ ናይ ሕሙማት ጸሎት ነይሩ። ደሓር መጽያ ናብቲ ቅድሚት ምስ መጸት ክጽልየላ ምስ ደለየ፣ ከም ትፍወሲ ትኣምኒ ዲኺ ክጽልየልኪ ኢልዋ። ኖ፣ ኖ፣ ኣይኣምንን እየ ኢላቶ። ምኽንያቱ ይጽለ ኣሎ ኢሎምኒ እየ መጽየ እምበረይ፣ ከም ዝፍወስ እንታይ ኣይገብርን እየ፣ እምነት ዝበሃል የብለይ። በል ንዓኺ ጸሎት ኣይኮነን ዘድልየኪ ኢልዋ። እምነት እዩ ዘድልየኪ ንዓኺ ኢልዋ። ሕጂ ነተን ኣብ መጽሓፍ ቅዱስ ዘለዋ ብዛዕባ ፈውሲ ዝዛረባ ብምሉአን ኣውጽእ ኣቢሉ ነዚኤን እናተዛረብኪ፣ ብአን እናጸለኺ፣ ንዐን እናኣመንኪ፣ ነቲ ኣብ ውሽጥኺ ዘሎ ጥርጥር ክሳብ ዝጠፍእ ስቕ ኢልኪ ንዐን ግበርየን ኢሉ። ፓራላይዝ እያ፣ ካልእ ስራሕ የብላን፣ ገዛ ከይዳ ስርሐይ ኢላ ተተሓሒዛቶ። ኣብቲ ውሽጣ ክሳብ ዝትከልሲ በቃ ፈውሲ፣ እግዚኣብሔር ፈዋሲየ እዩ ዝብል ቃል ትጽሊ፣ ብዛዕባኡ ተመስግን። ተፈዊስኩም ኢኹም ዝብል ትጽሊ፣ ተመስግን። ኣብ ውሽጣኻ ኣበይ ኣለኺ ደኣ ይብላ። ደሞር በቃ መሊሳ ቀዳማይ መዓልቲ፣ ካልኣይ መዓልቲ፣ ሳልሳይ መዓልቲ፣ ራብዓይ መዓልቲ፣ ሓምሻይ መዓልቲ ስርሐይ ኢላ ሒዛቶ። ደሓር እቲ ኣብ ውሽጣ ዝነበረ ጥርጥር እናሃሰሰ፣ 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 እምነት ኣብ ውሽጣ እንታይ እንዳኾነ ኸይዱ? እናደመቐ፣ እናደመቐ፣ እናደመቐ። ድሕሪ ክንደይ መዓልትታት እዩ? I don't know። እዛ ሰብ እዚኣ ኣብ ውሽጣ ጥርጥር ዘይብላ እምነት ኮይኑ። እቲ ኣብ ውሽጣ ኣይፍወስን እየ ዝብል ነገር ኮምፕሊትሊ ምስ ጠፍአሲ፣ ፓስተር ከይጸለየላ ብድድ ኢላ ካብቲ ዊልቸር ተሲኣ ናብቲ ቸርች ኸይዳ። ቅድሚ ሕጂ እውን መስኪረልኩም ኣለኹ። ኣነ ናይ መጀመርታ መለኮታዊ ፈውሲ ኣብ ህይወተይ ዝተለማመድኩ ኣምላኽ ካብ ዙዕ ይፈዊሰኒ። ካብ ዙዕ ክፍወስ ከለኹ 21 መዓልቲ ነታ ኣብ ምሳሌ ዘላ ቃል ሒዘ፣ በቃ ንዓ እናጸለኹ ብዛዕባኣ እናኣመንኩ፣ በቃ 21 መዓልቲ ብዘይ ምቁራጽ ጎይታ ከላምደኒ ስለ ዝደለየ ኣየንውሓለይን ንዓይ። ዴሪክ ፕሪንስ ዝበሃል ካብኡ እየ ተማሂረ። 6 ወርሒ ወሲዱሉ ካብ ለምጺ ክድሕን ንሱ። ኣብ 21 መዓልቲ ግን በቃ ስጋይ ከም ናይ ቆርበት ቆልዓ ኮይኑ፣ ለምጺ እዚ ዙዕ ዝበሃል ካብ ቆርበተይ ጠፊኡ። ኣምላኽ ዝተመስገነ ይኹን። እቲ ፕሪንስፕል ዘ ሰይም እዩ። ሕጂ ማጂክ ኣይኮነን ክርስትና። ኣለኹም ነምሳይ? ማጂክ ኣይኮነን። መስርሕ እዩ፣ ህይወት ድማ እዩ። ስለዚ ኣብ ህይወትና ክኸውንን ክከናወንን ንደልዮ ሲ ግዜ ወሲድና እናጸለና፣ መዲቴት እናገበርና፣ ምስ ኣምላኽ ብኡ ግዜ እናወሰድና ውሽጥና በቃ ጥርጥር ዝበሃል ክሳብ ዝጠፍእ ኣብ ውሽጥና። ኣሜን ዶኒ? እረ ኣሜን በኒ። ሕጂ ጥቓኹም ዘሎ ከምዚ በልዎ ኢኹም፣ ዓይኑ እንዳረኣኹም። ብእምነት ክትብርትዕ ዶ ትደሊ ኢኻ በልዎ። መልሰሉ እባ ንስኻ ኸኣ ንሞኒ። መልሰሉ እባ። እወ ዶ ኢሉ? ነቲ ክትኣምኖ ትደሊ ክሳብ ኣብ ውሽጥኻ ርግጸኛ ትኸውን ብዘይ ምቁራጽ ኣስተንትኖ። ብእምነት ብርቱዕ ክከውን ትደሊ ዲኻ በልዎ። መልስሉ እባ። ነቲ ክትኣምኖ ትደሊ ስምዒትካ ከይረኣኻ፣ ነገራት ከይረኣኻ፣ ሰባት ከይረኣኻ፣ ከምቲ ቃል ኣምላኽ ዝብሎ ብልብኻ ኣሚንካ ብኣፍካ ተዛረቦ። ኢዚ ክብሪ ንጎይታ ይኹን። ኧረ ኣሜን ዶኒ? ስለዚ በቃ ዋላ ኣብ ጸሎትና እቲ ክንኣምኖ እንደሊ ነገር ንዑ ንዛረብ። ክንዝምር ከለና መዝሙርና ንሱ ይኹን። ኣሜን ዶኒ? ሳምታይምስ ገሊኡ መዝሙር በቃ ኣብ እምነትካ በርትዕ ይኮነን፣ ኣራጊፉ ዘለዋኻ ደርቢልካ እዩ ዝኸይድ። ኣሚንካ ክንዲ ትኸይሲ፣ በቃ ሓደ ግዜ ኮንፈረንስ ገይሮም ኣብ እንዳ ማርያም ናይ ሃይ ስኩል ኮንፈረንስ እዩ ተገይሩ። ጽውዕ ኣቢሎም በቃ እቲ ህዝቢ ከኣ በቃ ኣቱም ዳንደታት ህዝቢ ክንደይ ትዕሾ ዝብል መዝሙር ኣለዎም። ለምሳ በቃ ማለት ስኒ እንደልዮ ነገር ቃል ኣምላኽ ዝብሎ ነገር ንዑ ንዘምር። ኣሜን ዶኒ? ንዑ ንጸሊ። ደሞር በቃ ንዑ ንዛረብ፣ ንዑ ንስማዕ፣ ንዑ ንዛረብ፣ ኣብ ውሽጥና ድማ ክትከል እዩ። ኣሜን ዶኒ? ድምብርጽ ዘይብለና ናይ እምነት ሰባት ክንከውን ኢና። ከምዚ ኢሉ ቃል ኣምላኽ ዕብራውያን 11:34። ካብቶም ናይ እምነት ሰባት እዩ። ንሓይሊ ሓዊ ኣጥፍኡ። ብምንታይ? መልሱለይ። ንሓይሊ ሓዊ ኣጥፍኡ። ብምንታይ? ካብ ስሕለት ሰይፊ ደሓኑ። ብምንታይ? ካብ ድኻም በርትዑ። ብምንታይ? ኣብ ውግእ ሓየሉ። ብምንታይ? ንሰራዊት ኣህዛብ ኣህደሞ። ብምንታይ? ነዚ ሓዊ ሓዊ ዝጥዕም ነገራት ከጋጥመካ ክእል እዩ። ንሓይሊ ሓዊ ተጥፍኣሉ ኤለመንት ናትካ እንታይ እዩ? እምነት እዩ። ክብሪ ንጎይታ ይኹን። ካብ ስሕለት ሰይፊ፣ ከም ሰይፊ በቃ ንውሽጥኻ ዘድሚ፣ በቃ ከም ዝበልኩኹም ጸላኢ ቶርች ክገብረካ ክመጽእ ይኽእል እዩ። ከሳቕየካ፣ ቶርመንት ክገብረካ ክመጽእ ይኽእል እዩ። ካብ ዝኾነ ይኹን ናይ ጸላኢ ናይ ስቓይ ፍለጻ ትድሕነሉ ብምንታይ እዩ? ብእምነት እዩ። ካብ ድኻም ትሕይለሉ ብእምነት እዩ። ዝኾነ ይኹን ነገር ኣብዚ ዓለም እዚ ንገብሮ ዘበለ ነገራት ብምሉእ ኣምላኽ ከነስምሮ፣ ጸሎትና ክምለስ፣ ክንፍወስ፣ ናይ እግዚኣብሔር ነገር ክንለማመድ ተኾይኑሲ እምነት እንደውጽዎ ኢኹም። እቲ እምነት እሞ ነውጻዮ። እቲ ንገብሮ ዘበለ ነገራት ብምሉእ ተደሚሩ ተደማሚሩ እዚ ኢኳል ቱ ዜሮ እዩ ዝመጽእ። ኣለኹም ለምሳይ? እምነት ፕላስ ጸሎት እዚ ኢኳል ቱ መልሲ ጸሎት። ኣለኹም ዶ ምሳይ? እምነት ተደመሮ ንሕሙም ምጽላይ is equal to ፈውሲ። That's the principle ማለት እዩ። ስለዚ ንእምነት እንድሕር ኣውፂእናዮ፣ እምነትና እንድሕር ተወቂዑ፣ እምነትና እንድሕር ደኺሙ ግን እቲ ሪዛልት ዜሮ እዩ። ብዙሕ ንጽሊ፣ ውፅኢት ዘይብሉ ይኸውን። ብዙሕ ንሰብኽ፣ ተጽዕኖ ዘይብሉ ይኸውን። ብዙሕ ነገራት ንገብር፣ ምንም ነገር ግን ዘይብሉ ይኸውን። ናብ እምነት ንመለስ። ኣሜን ዶኒ? ኣሜን ዶኒ? ክብሪ ንጎይታ ይኹን። ኣምላኽ ከዓ ረዳኢ እዩ። ኣሜን ዶኒ? እግዚኣብሔር ረዳኢ እዩ። እንኳዕ ኢየሱስ ኣብነትና ኾነ። ኣለኹም ዶ ምሳይ? ኣብነትና እንኳዕ ኢየሱስ ካብ ኮነ፣ ኢየሱስ ሲ ኣብታ ዝጸበበቶ ግዜ፣ ዝጨነቐቶ ግዜ፣ መራር ግዜ ሲ ምስ ጸለየ እግዚኣብሔር እንታይ ገይሩ? ዘበርትዖ መልኣኽ እንታይ ገይሩሉ? ሰዲዱሉ። ዘበርትዖ መልኣኽ። ስለዚ ዳዊት ከዓ ነዚ ፈሊጡ ኣብ መዝሙር 138 ከምዚ ኢሉ፣ "በታ ጸዋዕኩላ መዓልቲ መለስካለይ፣ ኣትባዕካኒ፣ ንነፍሰይ ኣበርታዕካያ።" ኧረ ኣሜን ዶ? በቃ ረድኤት ኣምላኽ፣ ጸጋ ኣምላኽ ምሕታት ከዓኒ፣ "ጎይታ ኣይከኣልክዎን ኣለኹ፣ ግን በዛ ጸበባ እዚኣ በቃ ብኣ ተደፊነ ክወፅእ ኣይኮንኩን፣ በርቲዐ ክወፅእ፣ ሓይለ ክወፅእ፣ በዚ ደሚቐ ክወፅእ" ኢልካስ ናይ እግዚኣብሔር ረድኤት፣ ናይ እግዚኣብሔር ጸጋ ምሕታት። ኣሜን ዶኒ? ኢየሱስ ክርስቶስ ጎይታ እዩ። ብዙሕ ግዜ ባህሪና እንታይ እዩ ንሕና? ክሳብ ብኩሉ ፈቲና ላሕ ንብል፣ ኣብቲ ጸጋ ኣይንምርኮስን ኢና። ኣለኹም ዶ ምሳይ? ብዘለካ በቃ ብጽፍርኻ፣ ብኢድካ፣ ብእግርኻ እንዲና ሰሚዕና ንሕና ብኩሉ ንፍትን ማለት እዩ። ኣለኹም ዶ ምሳይ? ብኩሉ ምስ ፈተንካ፣ ምስ ኣበየካ፣ "ኣምላኽ እንታይ ግበረኒ ሽዑ?" ትብል፣ "ርድኣኒ" ትብል። እንታይ ገዲሽካ ግዜኻ ተጥፍእ? እንታይ ገዲሽካ ትለሓሓፅ? ረድኤቱ። ኣሜን ዶኒ? ኣንጌኻ ጸጋ እግዚኣብሔር፣ ኣግዜኻ ናይ እግዚኣብሔር ረድኤት። ክብሪ ንጎይታ ይኹን። ካልእ ናይ ብሓቂ ብርቱዕ ሰብ ዝገብረካ፣ ከም ዝበልዎ፣ ብርቱዕ ሰብ ዶ ክትከውን ትደሊ ኢኻ በልዎ። ብስምዒት ዘይኮነ ብፍልጠት ተመላለስ በልዎ። ኣሜን ዶኒ? እዚኣ ብጣዕሚ ንዓይ ንዓኻትኩምን ፍትንቲ መድሃኒት እያ። ኣለኹም ዶ ምሳይ? ንሕና ኣፍሪቃውያን ኢና። ስምዒትና ምስ ከበሮ፣ ምስ ሙዚቃ ዝተተሓሓዘ እዩ። ኣለኹም ዶ ምሳይ? ብፍላይ ከዓ ንሕና ከዓ እቶም ሓበሻ ሕብረተሰብ ከበሮ እንድሕር ተዋቂዓ ኣብኣ ከላ እያ እንታይ ትገብር ማለት እዩ? ሕጂ ኢሞሽን ድራይቭ ዝገብረና ህዝቢ ኢና። ኣለኹም ዶ ምሳይ? ሰብ ተረዲእዎ ብፍልጠት ፈልጥዎ ከዓ እዮም እቶም መራሕትና። ዘመናት ብምሉእ ገንዘብ ተደልዮም ነቲ ህዝቢ ስምዒት እዮም እንታይ ዝገብርዎ? ሽዑ ወርቆምን ገለ መሊኦምን ሰባት ብምሉእ እንታይ ይገብሩ? ግፍፍ ኣቢሎም መኸዱ። ኣለኹም ዶ ምሳይ? ሕጂ ስምዒት ግን ከምዚ ቴምፐሬቸር እዩ። ምስ ኩነታት እንታይ ዝገብር? ኣፕ ኤንድ ዳውን እዩ ዝኸውን። ከምዚ እዩ፣ ጽኑዕ ነገር የብሉን። ጽኑዕ ነገር የብሉን። ብርቱዕ ሰብ፣ ብርቱዕ ሰብ፣ ሓያል ሰብ ዝበሃል ግን ብፍልጠት ዝተመልአ ሰብ እዩ። ፍልጠት ብፍልጠቱ ከዓኒ ፍልጠት ኣምላኽ ዘለዎ ሰብ እዩ። ኣለኹም ዶ ምሳይ? ካልእ ፍልጠት ከይመስለኩም ማለት ሲ፣ እቲ ካልእ ከምዚ በዓል ጆሲ፣ እዞም ኣሕዋትና፣ በዓል ኣማን ከይዶም ዩኒቨርሲቲ ተማሂሮም ክንድዚ ኣብ መንፈሳውነቶም ኣይውስኸሎምኒ። እንጌራ የብልዖም ኣሎ። ቸክ የምጻልካ እዩ። ሓቀይ ዶ? ቸክ ተምጽእ እንድያ። ካብኣ ሓሊፋ ግን ካልእ ትገብሮ ነገር የብላ። መንፈሳዊ ብርታዐ ዝህቦ ንሰብ ኣብ ኣምላኽ ዘለዎ ፍልጠት እዩ። እምበሺ ኣብ ዓለም ዘለዉ ብምልኦም ኮሌጃት ክጅምርዎ ከለዉ ኣመንቲ እንድዮም ጀሚሮሞ። እቶም ኣዝዮም ፍሉጣት ኮሌጃት ዝበሃሉ ብምልኦም ክርስትያናት እዮም ጀሚሮሞ። እዚ ሕጂ እዋን ግን እቶም ብምልኦም ዓበይቲ ክርስትያናት ዝጀመሩ ብምልኦም ክሕደት ዝመሃረሉ ቦታ እዩ። ሰብ ኣማኒ ኮይኑ ኣትዩ ብኡ ከሓዲ ኮይኑ ዝወፀሉ ቦታ እዩ ኮይኑ። ዳንኤል ምዕራፍ 11 ፍቕዲ 32 ከምዚ ኢሉ፣ "ነቶም ኪዳን ብረሲእነት ዝበደሉስ እናኣቀባጠረ ከስሕቶም እዩ። እዚኣ ብሓንሳብ ክንብላ ኢና። እቲ ንኣምላኹ ዝፈልጥ ህዝቢ ግና ክብርትዕን ክገብርን እዩ። ያ። እቲ ንኣምላኹ እንታይ ዝገብር? ዝፈልጥ ህዝቢ። እቲ ንኣምላኹ ዝፈልጥ ህዝቢ። ካብ ፊደል ዝሓለፈ ኣብ ውሽጥና ዓሉ ክንበሃለሉ ዘይክእል ነገራትሲ፣ እታ ናይታ በኹሪ ቤተ ክርስቲያን ሓይሎም ናይ ሃዋርያት እንታይ እዩ? ፍልጠት ኣምላኽ እዩ ነይሩ። ኣለኹም ዶ ምሳይ? ገለ ገለ ሰባት ከምዚ ክብሉ ሰሚዐኩም ኣለኹም። ኤክስፕሌን ግበር ኣይትበለኒ፣ ብኸመይ ኤክስፕሌን ከም ዝገብረልካ ኣይፈልጥን እየ፣ but I know what I know እብሉኻ። ነቲ ዝፈለጥክዎ እንታይ ገብረ? ፈልጦ እየ። ዋላ ኤክስፕሌን ክገብሮ ተዘይከኣልኩስ ንኣምላኸይ እንታይ ገብረ? ይፈልጦ እየ። ሓያል ዝገብረካ፣ ሓያል ዝገብረካ፣ ሓያል ዝገብረና ፍልጠት ኣምላኽ ይብዝሓልና። ኧረ ኣሜን በሉ። እግዚኣብሔር ንፍለጦ። እግዚኣብሔር እንታይ ንግበሮ? ሕጂ እግዚኣብሔር ዓብዪ እዩ፣ በእምሮ ሰብ ክብጻሕ ዘይከኣል። ኣዝዩ ዲፕ እዩ እግዚኣብሔር። እዚ ከምዚ ዓይነት ኣምላኽ ግን ፈትዩ ረጊዱ ከኣ ነዚ ብሰብ ክፍለጥ፣ ብሰብ ክብጻሕ፣ ብሰብ ክረአ ዝገበረ ኣምላኽ ድማ እዩ። ኣምላኽ ዝተመስገነ ይኹን። ኧረ ኣሜን ዶኒ። ቅድሚ ሕጂ ከምኡ ኢለኩም ኣለኹ። ሓደ ካብቲ ንደቅና ክንጽልየሎም ዘለና ኣርእስቲ ጸሎት፣ ንደቅና ንኣምላኽ ብተመክሮ ክፈልጥዎ። ኣምላኽ እንታይ ክገብሮም? ኢንካውንተር ክገብሮም። ኧረ ኣሜን ዶኒ። ኣምላኽ እንታይ ክገብሮም? ኢንካውንተር ክገብሮም። ምኽንያቱ ነገር እዛ ዓለም እዚኣ ዘንዕቐካ፣ ኣብ ውሽጥኻ ብርቱዕ ዝገብረካ፣ ሓያል ሰብ ዝገብረካ፣ ናይ ኣምላኽ ነገር ክትገብር ዝገብረካ ፍልጠት ኣምላኽ እዩ። ኧረ ኣሜን ባኒ። እዚ ንኣምላኽ ብምፍላጥ ኢኻ ትብርትዕ። ክብሪ ንጎይታ ይኹን። ስም እግዚኣብሔር ዝተመስገነ ይኹን። ናይ መወዳእታ ሓንቲ ክበኩም እየ። ክብሪ ንጎይታ ይኹን። መመስገኒ ሰብ ምዃን። ኣብ ምስጋና ሓይሊ ኣሎ እስከ በሉ። ኣብ ምስጋና እንታይ ኣሎ? ኣብ ምስጋና ሓይሊ ኣሎ እስከ በሉ። ክብሪ ንጎይታ ይኹን። መመስገኒ ኩኑ እስከ በልዎ ኢኹም። ሕጂ ናብ ክልቲኡ ሸነኽ፣ ናብ ክልቲኡ ሸነኽ እዚ ክንጥቀመሉ ዘለና ነገር እዩ፣ ኣሕዋተይ። ናብ ኣምላኽ ይኹን ናብቲ ቨርቲካል ምስ ሰብ ዘለና ነገራት። ንኣምላኽ ዘመስግን ሰብ ሓይሊ ኣለዎ። ኣሜን ዶ? ከመይ ድዩ መሲልኩም? እምነት ይህነጽ እዩ ብምስጋና። እምነት ብምስጋና እንታይ ይኸውን እዩ? ይህነጽ እዩ። ኣብርሃም ሳርቫይቭ ክገብር ዝኸኣለ፣ 25 ዓመት ተጸብዩ ንይስሐቅ ክቕበሎ ዝኸኣለ፣ ሓንታ ካብታ ዝተጠቀመላ መምርሒ፣ እምነቱ ከይትደክም ዝተጠቀመላ መምርሒ እንታይ እያ? ንኣምላኽ ክብሪ እናሃበ። ንምእማን በርትዐ እምበር እንታይ ኣይገበርን? እስኪ ንኣምላኽ እንታይ እንዳገበረ? እናኣመስገነ፣ ንኣምላኽ ክብሪ እናሃበ። ሓደ ሓደ ግዜ ማለት ስኒ፣ እቲ ጸሎትና ከምዚ ሪፖርት ነቕርብ ዘለና እዩ ዝመስል። Sorry to say that። ኣለኹም ዶ ምሳይ? ከምኡ ድማ እዩ ዝመጸልና። ነዊሕ ሰዓታት ንጽሊ፣ ክንጽሊ፣ ነዊሕ ግዜ ንጽሊ፣ ሪፖርት ክንህብ ከለና እዩ። ጎይታ በዚ ተጎዲኤ፣ በዚ ኸኣ መጹኒ ኣለዉ፣ በዚ ኸኣ ጨንቐኒ ኣሎ፣ እዚ ኸኣ መጺኒ ኣሎ፣ እዚ መከራ በዚሕለይ ኣሎ። መዓት ኢና ንጽሊ ሽዑ። ኣለኹም ዶ ምሳይ? ከይተዛረብና እግዚኣብሔር ይፈልጦ እዩ ንሱ። መዓልትና ፈልጦ፣ ኩነታትና ፈልጦ፣ ነገራትና ይፈልጦ። ሓንቲ ቃል ከይተዛረብካ ከለኻሲ ንኹሉ እግዚኣብሔር እንታይ ይገብሮ እዩ? ይፈልጦ እዩ። ምስጋና ግን ይውሕደና። ኣለኹም ዶ ምሳይ? ኣለኹም ዶ ምሳይ? ምስጋና ይውሕደና እዩ። ዋላ እቲ ላይፍና እንዶ ረኣይዎ። ሓደ ሓውሲ ይሓቶ ነይረ ብዛዕባ ስራሕ ለንቀነ። ምስ ሓተትክዎ፣ "ተመስገን፣ እግዚኣብሔር ይመስገን፣ ተወፊርካ ሒዝካ ኢኻ ትመጽእ፣ ኣምላኽ ይመስገን።" ካልኣይ ግዜ ኸዓ ሓቲተዮ፣ "ተመስገን፣ ወላ ከምቲ ናይ ቀደም ኣይኹን እምበር ብጣዕሚ ተወፊርካ እንታይ ኢኻ ትገብር? ሒዝካ ኢኻ ትመጽእ።" ደሓር ንፀሓይሲ ነዕልል ነርና። ኣንቲ እዚ ወዲ እዚ ትሪኦ ዘለኺ፣ እዞም ኩሎም ሰባት በቃ ኮምፕሌን ክገብሩ ከለዉ ስራሕ ከምዚኣ ኮይና ኣላ፣ በቃ ጋዝ በዚሑ እዩ፣ ሎሚ በቃ ሬት ከምዚ ይወሰኸን ኢሎም ኮምፕሌን ክገብሩ ከለዉ ሲ ኢንቴንሽናሊ ክልተ ሰለስተ ግዜ ሓቲተዮ ሲ ዋላ ይኹን እምበር ተመስገን እግዚኣብሔር። ሕጂ ረኣይዎ እሞ እቲ መዓልትናሲ ምስጋና ዲና ክንዛረበሉ ንውዕል፣ ኮምፕሌን ኢና ክንገብር ንውዕል። ሓይሊ ንስእን ዘለና፣ ሓይልና ዝደክም ዘሎ በቃ እቲ ኮምፕሌን ምግባር፣ ኔጌቲቭ ምዝራብ፣ ምምራር እዩ። ንሓይልና እንታይ ዝገብሮ ዘሎ? ውቃ መፂኡ ወስዶ። ዘመስግነኒ የኽብረኒ ኢሉ። ዘመስግነኒ እንታይ ይገብረኒ? ስለዚ በቃ ኣንጊህካ ንኣምላኽ እንታይ ትገብሮ? ተመስግኖ። ኧረ ምስጋና ይጉደለ ካብ ኣፍና። ዘመስግን ሰብ ሓያል ሰብ እዩ ኣሕዋተይ። ዘመስግን ሰብ ብርቱዕ ሰብ እዩ። ኣሜን ዶኒ? ኧረ ዘመስግን ሰብ ሓያል ሰብ እዩ። ግዲ የብልኩምን። ምርር ዋላ እንተበለሲ ካብዚ ምረት እዚ ንስኻ ትዓቢ እግዚኣብሔር። ካብዚ ጸበባ እዚ ንስኻ እንታይ ትኸውን? ንስኻ ትዓቢ። ካብዚ ጭንቀት እዚ ንስኻ ትዓቢ። ብዙሕ ግዜ ሰሚዕናዮ፣ ብዙሕ ግዜ ዘሚርናዮ፣ ብዙሕ ግዜ ሰቢኽናዮ ኣለና። ጳውሎስን ሲላስን መሪርዎም ከለዉ፣ ኣብ ቃንዛ ከለዉ፣ ኣብ ጭንቂ ከለዉ፣ ኣብ ጸበባ ከለዉ እኳ እዮም ብዜማ ንኣምላኽ እንታይ ክገብርዎ ጀሚሮም? ከመስግንዎ ጀሚሮም። ክብሪ ንጎይታ ይኹን። ምምስጋን ከኣኒ በልዎ ጥቓኹም ዘሎ ስምዒት ኣይኮነን፣ ውሳኔ እዩ። ምምስጋን እስከ በልዎ ስምዒት ኣይኮነን፣ ውሳኔ እዩ። ምንም ዘይኮነ ምድሪ ሰላም ከሎሲ ንግሆ ተሲእካስ ደኒንካ ብኽመጸካ ኣጋጢምኩም ዶ ኣሎ? ከማን ከምዚኣ ዋላ በሉ። ምድሪ ኩሉ እኳ እዩ ጽቡቕ ዘሎ። ብኹሉ ጽብጽብ ደኒንካ በቃ ንእሽተይ ትንክፈካ ኢኻ ሽዑ ትደሊ። ኣብ ጥቓ ቆልዓ ዘሎ፣ ኣብ ጥቓ ተክ ዘሎ እንታይ ግን በቃ ሽዑ በቃ በርበረ ስጋብ ዝመስል ዓይንኻ እንታይ ትገብር? በቃ ትበኪ። ዋው! ግን ናይ ምስጋና ሰብ ክኸውን እየ። ኣሜን እባኒ። ማለት ናይ ምስጋና ሰባት ዶ ንኹን? ሕጂ እዚ ናብ ኣምላኽ ዘቕንዐ እዩ። መዓልታዊ ሕጂ ሰብ ኣብ ገዝኡ ዘመስግን እንተኾይኑ፣ መዓልታዊ ህይወቱ መመስገን እንድሕር ኮይኑ፣ ሰንበት ምስ መጸ ከምዚ ናይ ቀደም ቤንት ኡኖ ከተተስኦ ግዜ ይወስደልካን እዩ። ኣለኹም ዶ ምሳይ? ናይ ቀደም ቤንት ኡኖ ትፈልጥዎ እንዲኹም? ብምንታይ እያ ትትስእ እስኪ ትፈልጥዋ ተኾንኩም? ኢኹም ዝንእሽተይ ወለዶ ገመድ ኢኻ ትጥምጥመላ በቲ ቅድሚት። ሽዑ በቃ ጉልበት ዘለዎም ሰባት ይጽውዖ እሞኒ ሽብ ኣብላ ተክ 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 ኢላ ጠጠው ትብል። ኖ ኖ ኖ፣ መን እዩ ጠንካራ? ጸባ ዝሰተየ ይበሃል ከኣ ማለት እዩ። ጥምጥም ኣቢልካ ከኣ ተክ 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 ተክ። ኣብ ሳልሳይ ኣብ ራብዓይ ሽዑ እንታይ ትገብር? ተሲኣ በቃ እታ ገመድ እትዋ እሞ ሕጂ በቃ ሓደ ሓደ ግዜ ነቶም ኣምልኾ ዝመርሑ ኣብዚ ሓፍ ኣብሉ ኢድኩም፣ ኢድ በጥ፣ ኢድ ሰጥ፣ ኢድ ለጥ ኢልና በቃ ኣስፖርት ከስርሑና ኢና ንገብሮም። በቃ ከተስኡና ማለት እዩ። ሞቲቬት ክገብሩና። እታ ሰዓት ከኣ ትሓልፍ ማለት እዩ። ምስጋና እስከ በልዎ ጥቓኹም ዘሎ ስምዒት ኣይኮነን፣ ውሳኔ እዩ። ሳምታይምስ በቃ ምጽእ ኢሉ በቃ ድፍን ከብለካ፣ ደኒንካ ብኸ ክብለካ፣ እትም ከብለካ ከሎ ትፈትዎ መዝሙር ትውልዕ። ኣምላኽ ዝተመስገነ ይኹን። ክብሪ ንጎይታ ይኹን። ትፈትዎ ስብከት ትኸፍት። ኣምላኽ ዝተመስገነ ይኹን። ካብ ኣብ በዓል ፌስቡክ ኬድካ ካብ ትሕምብስ፣ ካብ ገዛ ናብ ገዛ፣ ካብ ገዛ ናብ ገዛ፣ ከምዚ ኸኣ ተኸዲኖም፣ ኣብዚ ኸኣ ቬኬሽን ከይዶም፣ በዚ ኸኣ በጺሖም ኢልካ በቃ ካብ ዝዓርበካ ትፈትዎ መዝሙር ትኸፍት። ተመስግን፣ ኣምላኽ ዝተመስገነ ይኹን። ኣሜን ዶኒ? እስከ ከመስግን እየ በሉ። እዚኣ ሓንቲ። ካልኣይቲ ከዓኒ ናብ ናብራና ንምጻእ። ዋላ ኣብ ሓዳርና ጥዑም ዝኸውን ክንመሳገን ምስ ጀመርና እዩ። ኣለኹም ዶ ምሳይ? በቃ ማለት እቲ መጀመርታ እኮ ሃነ ከማኻ ዘየለ ኢልካ በቃ ማለት ስኒ እተን ናይ ደበናታት ግዜ ስጋብ ዝውዳእ ማለት እዩ። ናይ ክላውድስ ግዜ ውዳእ ደረጃ ኣለዎ ማለት እዩ። ኣብቲ ዝተገልበጠ ደረጃ ምስ በጻሕካ ምስጋና ይጠፍእ። እንታይ ዳ ጸብሒ ዳ ጨው ሒዱ ንሳ ኸዓ ከመይ ገይራ በቃ ኣብ ጣውላ ኣጸባቢቓቶ ፊዮር ገይረ ጸንሓካ ኣውዒኻ ብልዓዮ ኩለካ ሰሪሐልካ ኣለኹ ኣነ። ምኽንያቱ ኣትሞስፌር ናይቲ ገዛና ከይተረፈ እንታይ ይኸውን? ይቕየር። ዋ ቴንክ ዩ፣ በቃ ጽቡቕ ምግቢ ጌርክ፣ ቴንክ ዩ፣ እዚ ዝገበርክለይ ቴንክ ዩ። ዋላ እቲ መልሓስና ይለወጥ። ኣለኹም ዶ ምሳይ? ጽብቕተይ፣ ጥዕምተይ፣ ሃኒየይ ዝገበርክዮ ንደቅና፣ ዋላ እቶም ደቅና እውን የርእዩና እዮም። ንእሽተይ ነገር ሰብ ገይርልና፣ ንእሽተይ ነገር ሰሪሕልና፣ ንእሽተይ ነገር ኣበርኪትልና። Thank you። ሓደ ካልቸር ይለወጥ ኣብ ዘመንና። ኣሜን ዶ? ናይ ሓበሻ ካልቸር መዓስ እዩ ሰብ ዝምስገን? ወይ ካባኻ ክፍለ ኣለዎ ወይ ክመውት ኣለዎ። ሽዑ ታሪኽ ህይወት ናይ ሰብ ክንበብ ይጅመር። ኣበይ ክሰምዖ ደኣ ሽዑ? ኣለኹም ዶ ምሳይ? ኣበይ ክሰምዖ? ኮምፕሊትሊ ኣትሞስፌርና ዝልውጦ መመስገንትን ሰባት፣ ብንእሽተይ ነገር መመስገንቲ ንኹን። ኣምላኽ ዝተመስገነ ይኹን። ምስጋና ሓይሊ ኣለዎ። እስኪ ምስጋና ሓይሊ ኣለዎ። ምስጋና ሓይሊ ኣለዎ እስኪ በሉ። እስኪ ምስጋና ሓይሊ ኣለዎ። ክብሪ ንኢየሱስ ይኹን። ስለዚ እዞም ዝበልናዮም ቃላታት ብምሉኦም ንዓታቶም እናተጠቀምና ክንብርትዕ። መንፈስ ቅዱስ ኣብ ውሽጥኹም የብዝሓልኩም። በቃ ኣብ ውሽጥኹም መመሊሹ ካልእ ምግላጽ ይሃብኩም። በዚ ንጎይታ ክብሪ ክንህቦ ኢና፣ ተሲእና ንኣምላኽ ክነመስግኖ ኢና። ክብሪ ንጎይታ ይኹን። ንጎይታ ኣመስግንዎ እስኪ፣ ሃሌሉያ። ባርኽዎ እስኪ፣ ሃሌሉያ። ንጸላኢኹም በልዎ፣ ግዜይ ክትቆጻጸር ኣየፍቅደልካን እየ በልዎ። ነንኹም በልዎ፣ ሰይጣን ንግዜይ ኣይትቆጻጸሮን ኢኻ በልዎ። ሰይጣን ንኣእምሮይን ሓሳባተይን እንታይ ኣይትገብሮን ኢኻ? ኣይትቆጻጸሮን ኢኻ። ሰይጣን ንእምነተይ እንታይ ኣይትገብሮን ኢኻ? ኣይተዳኽሞን ኢኻ። ኣሜን ዶ? ክብሪ ንጎይታ ይኹን። ብእምነት ክሕይል እየ እስከ በሉ፣ ሃሌሉያ። ብእምነት ክብርትዕ በሉ፣ ሃሌሉያ። ብእምነት፣ ኣብ እምነት ክሰርሕ፣ ሃሌሉያ። ንእምነት፣ ሃሌሉያ። እስኪ ንእምነተይ ዘበርትዕ ምግቢ ክምገብ እየ በሉ፣ ሃሌሉያ። ምግቢ ወሳኒ እዩ ኣሕዋተይ። እምነት ትምገብ እያ። ኣሜን ዶ? እስከ ክምገብ እየ በሉ፣ ሃሌሉያ። በብሉጹ ክምገብ እየ፣ ሃሌሉያ። ጠጥዑሙ ክምገብ እየ፣ ሃሌሉያ። ንእምነተይ ዝሃንጽ ክምገብ እየ፣ ሃሌሉያ። ንእምነተይ ዝሃንጽ ክሓስብ እየ። ንእምነተይ ዝሃንጽ ክዝምር እየ። ንእምነተይ ዝሃንጽ ክጽሊ እየ፣ ሃሌሉያ። ንእምነተይ ዝሃንጽ ክዛረብ እየ። ክብሪ ንጎይታ ይኹን። ሃሌሉያ፣ ሃሌሉያ፣ ሃሌሉያ። ረድኤት ኣምላኽ ድማ ኩሉ ግዜ ብጥቓና እዩ ዘሎ። በቃ በታ ዝጸለኻላ፣ በታ ዝጸዋዕካላ መዓልቲ እግዚኣብሔር ፈጢኑ ይረድኣካ። ኣሜን ዶ? ርዳእ ክትብሎ ከለኻ እግዚኣብሔር ይረድእ። እግዚኣብሔር ፍጡን ረድኤተይ በሉ። ሃሌሉያ። ፍጡን ረድኤትካ እዩ። ኣጆኻ በይንኻ ኣይኮንካን፣ በይንኺ ኣይኮንክን። ዝረድእ ኣምላኽ ኣለካ። ኣሜን ዶ? ዘበርትዕ ኣምላኽ ኣለካ። ጸውዓዮ ጥራይ ንእግዚኣብሔር። ፈጢኑ ዝረድእ፣ ፈጢኑ ዝበጽሕ ኣምላኽ ኣለካ። ክብሪ ንጎይታ ይኹን። ኣሜን ዶ? በቃ ንኣምላኽ ከም ዝበልዎ ክፈልጠካ እግዚኣብሔር፣ ክፈልጠካ እግዚኣብሔር። በቃ ክብርኻ ርኤ ክፈልጠካ፣ ሓይልኻ ርኤ ክፈልጠካ፣ ስልጣንካ ርኤ ክፈልጠካ እግዚኣብሔር። በቃ ዘበርትዓኒ ፍልጠትካ ኣባይ ክበዝሕ። ከምኡ በልዎ ንጎይታ፣ ዘበርትዓኒ፣ ሃሌሉያ፣ ክገብር ዝገብረኒ፣ ሃሌሉያ፣ ናትካ ፍልጠት ክበዝሓለይ። ሼፖረ ላባጋላዲያ ሳፖረኒያ ማንታ ማክላ ቦሽያ ፓራዲያና ማሳ ሪቤገዴሌኔና ማሳ ካቲዮሎ ባሻ ፓራዲያና ማንዳ። ከመስግን እየ፣ ከመስግን እየ በሉ። ሃሌሉያ። መመስገኒ ክኸውን እየ። ሃሌሉያ። መመስገኒ ክኸውን እየ። ሃሌሉያ። መመስገኒ ክኸውን እየ። ሃሌሉያ። ከመስግነካ እግዚኣብሔር ኩለን መዓልትታት። ሃሌሉያ። እዚኣ ክንብል ኢና፣ ድሕሪኡ ክንጽሊ ኢና። ንእግዚኣብሔር በሉ። ዓው ኢልኩም ከምኡ በሉ። ሃሌሉያ። ኖ፣ ኖ፣ ካብዚ ንላዕሊ በጃኻትኩም። ንእግዚኣብሔር ኩሉ ግዜ እባርኾ፣ ውዳሴኡ ንሓዋሩ ኣብ ኣፈይ እዩ። እግዚኣብሔር መዓስ ኢኻ ተመስግኖ? እስኪ ንእግዚኣብሔር ኩሉ ግዜ እባርኾ በሎ። ሃሌሉያ። ኩሉ ግዜ ንኣምላኸይ እባርኾ እስኪ በሎ። ሃሌሉያ። ክስምዓካ ከሎ፣ ከይስምዓካ ከሎ፣ ክጥዕመካ ከሎ፣ ከይጥዕመካ ከሎ፣ ንእግዚኣብሔር ኩሉ ግዜ ትባርኾ። ሃሌሉያ። እግዚኣብሔር ንባርኸካ ኣለና። ዓቢ ኣምላኽ ኢኻ። መሐየሊ መበርትዕና ኣምላኽ ኢኻ። ኩሉ ክብሪ ንህበካ ኣለና። እግዚኣብሔር ይባርኽኩም። እግዚኣብሔር ይባርኽኩም። ብፍልጠት ጎይታና ኢየሱስ ክርስቶስ ኣባኻትኩም ጸጋን ሰላምን ይብዛሕ። ኣብ ነፍስኹም ፍልጠትን ምሕዳስን ምልዋጥን ይብዝሓልኩም። ኣብ ሰብነትኩም ሓይልን ጥዕናን ዕድመን ጉልበትን ይብዝሓልኩም። ኣብ ስራሕኩም፣ ኣብ ምእታውኩም፣ ኣብ ምውጻእኩም ዓወትን ኣሳልጦን በረኸትን ይብዝሓልኩም። ኣብ ዘለኩም ርክባት ኩሉ ፍቕርን ስኒትን ሓልዮትን ይብዝሓልኩም። እግዚኣብሔር ንሓይልኹም ከም ናይ ንስሪ ይሐድስ፣ ንጉልበትኩም ከም ናይ ንስሪ ይሐድስ። ክብሪ ንጎይታ ይኹን። ከምዚ በልዎ ኢኹም ሰላም ክትበልኹ፣ ኣብ እግዚኣብሔር ተስፋ ገይረ ክብርትዕ በልዎ። ሃሌሉያ። እስኪ ከም በልዎ ሰላም እንዳተባሃልኩም ምሳኹም ዘሎ ሰብ።